ክብሪ ንኣምላኽ ይኹን። ደጊምና ክንረአአ ካብኡ ኮይኑ ክንድቅስ ክንትስእ ስጉምትና ክቐንዕ ብኡ እዩ። ስሙ ካብ ዘለኣለም ንዘለኣለም ይባረኽ። እዚ ሒዝናዮ ዘለና ናይ ሓዳር ትምህርቲ ክልተ መዓልቲ ተባሂለ፣ ብዙሕ ስብከት እየ ዝሰብኽ። እዛ ናይ ሓዳር ጅምር ምስ ኣበልኩዋ ከዓ በቃ ደገ ክፈተለይ ኣሎ ናይ ሓዳር ትምህርቲ። ኣምላኽ ይመስገን። ክብሪ ንኣምላኽ ይኹን። ትማሊ መንፈሳውነት ሓዳር ኢና ርኢና። መንፈሳውነት ሓዳር፣ መታን ኣዚናን ኣብሊጽናን ምእንቲ ክንሕዞ እቲ ሓዳርናስ ካብቲ ስጋውነት ዝሓለፈ መንፈሳውነት ከኣ ኣለዎ ዝብል ሓሳብ ኢና ርኢና። ደው ዘበልናዮ ከኣ ከምዚ ኣማን ሓወይ ጽቡቕ ዘኪሩ ኣሎ። ኣብቲ መንፈስ ይምላእኩም ዝብል ኢና ደው ኣቢልናዮ ዘለና። ኣብ ኤፌሶን 5:19 እታ መንፈስ ይምላእኩም ትብል ኣብኣ ምስ ጀመረት ክሳብ እቲ ናቱ ውሕዘት ጽሑፍ ስጋብ ኣበይ ዝኸይድ ኢልና ትማሊ ክሳብ ኤፌሶን 6 ቁጽሪ 9 ይኸይድ። ኣምላኽ ኣብዚ ዓለም እዚ ክንደይ ኣባይቲ ኣለዎ ኢልና? ኣጆኹም ኢደይ እንዳረኣኹም። ሰለስተ ኣባይቲ ኣለዎ። ኣብ ዘፍጥረት ካልኣይ ምዕራፍ፣ ቤተሰብ ትበሃል። ኣብ ራብዓይ ዘፍጥረት፣ ቤት ጸሎት። ኣብ ታሽዓይ ዘፍጥረት ከኣ ቤተ መንግስቲ። ስለዚ እዚ ሰለስተ ኣባይቲ እዚ ናይ መን እዩ? ናይ ኣምላኽ እዩ። ኣብዚ ሰለስቲኡ ኣባይቲ ከኣ እግዚኣብሔር ስልጣን ኣቐሚጡ ኣሎ። ስልጣን ኣቐሚጡ ኣሎ። ስልጣን ኣብ ቤት ኣሎ። ስልጣን ኣብ ቤት ጸሎት ኣብ ቤተ ክርስቲያን ኣሎ። ስልጣን ከኣ፣ ኣብ ቤተ መንግስቲ ኣሎ ማለት እዩ። ስለዚ እዚ ትማሊ ሓዳር ዝብል ነገር ዝረኣናዮ መንፈሳውነቱ መንፈስ መሊእካ እዩ ዝከኣል። ሓዳር ብዘይ መንፈስ ምምላእ ኣይከኣልን። ኣብዚኣ ኢና ክንመጽእ። ምሓዳር ንመን እዩ ተኣዚዝዎ እንድሕር ኢልና፣ እግዚኣብሔር ካብ ዝፈጠሮ ፍጥረት ኩሉ ኣብ መን እዩ ተኣዚዙ ዘሎ? ኣብ ሰብ እዩ። ስለምንታይ እዩ ኣብ ሰብ ተኣዚዙ ኸዓ? እግዚኣብሔር ንሰብ ካብ ሓመድ ምድሪ፣ ገበሮ እዩ ትብል። ኣብ እስትንፋሱ ኸዓ፣ እስትንፋስ ህይወት ኡፍ በለሉ። ኣብ ሰብ ምስ በጽሐ እግዚኣብሔር ሲ ፍሉይ ነገር እዩ ኣምጺኡ። እቲ ሓሙሽተ መዓልቲ ንዕኡ እዩ ፈጢርዎ። እቲ ምእንቲ ሻድሻይ መዓልቲ ዝፍጠር ክቡር ሰብ በቲ ሓሙሽተ መዓልቲ ዝተፈጠረ ኩሉ ምእንቲ መን ተፈጢሩ? ምእንቲ ሰብ ተፈጢሩ። እግዚኣብሔር ኣብ ሰብ ምስ መጸ ግና ከም መልክዕና ከም ምስልና ሰብ ንግበር ኢሉ። ናይ እግዚኣብሔር መልክዕን ምስልን ኣብ ዝኾነ ፍጥረት ካልእ ኣይትረክብን ኢኻ። መልክዕን ምስልን ናይ ኣምላኽ ኣበይ ኢኻ ትረክቦ? ኣብ ሰብ ኢኻ ትረኽቦ። ኡፍ ኢሉ ካብ እስትንፋስ መቒሉ ካብ መንፈሱ ስለ ዝፈጠሮ። ምእንቲ እዚ ትማሊ እንታይ ርኢና ነርና? ሰብ እንታይ እንታይ ኣለዎ? ውህደት ናይ ሰለስተ ነገር ኢልና። ሓቀይ? ኡፍ ምስ በለሉ እግዚኣብሔር ሲ እቲ ሓመድ ናብ ምንታይ መጺኡ? ናብ ስጋ መጺኡ። እቲ ስጋ ምእንቲ ክነብር ብምንታይ ተታሒዙ? ብነብሲ ተታሒዙ። ነብሲ እንታይ ማለት እያ? ትርጉማ ትማል ርኢናያ። ናይ ስጋ ህይወት። ስጋና ስጋ መዓስ ኣሎ? ነብሲ ስጋ ስለ ዘላ። ስለዚ ነብሲ እንታይ ማለት እዩ? ናይ ስጋ ህይወት። ስለዚ እንስሳ ስጋን ነብስን ኣለዎም። ሰብ ግና ስጋ፣ ነብሲ፣ መንፈስ ከ፣ መንፈስ ከ። እዛ መንፈስ እዚኣ ኣብ ዘካርያስ 12 ትማሊ ከም ዝረኣናዮ እቲ ኡፍ ምስ በለሉ ንሰብሲ እቲ ሓመድ ናብ ስጋ መጺኡ ነብሲ ኸዓ ህያው ኮይኑ ብዘይካ ንሱ ኸዓ ዘካርያስ 12 ቁጽሪ 1 እንታይ ኢሉ? ንመንፈስ ሰብ ኣብ ውሽጡ ዝደኮነ ትብል። ሰብ እንታይ ተደኪንዎ ኣሎ ኣብ ውሽጡ? መንፈስ ተደኪንዎ ኣሎ። ቀዳማይ ተሰሎንቄ ከም ዝረኣናዮ ትማሊ ንብዘሎ መንፈስኩምን፣ ነብስኹምን፣ ስጋኹምን እዩ ድብል። ስለዚ መንፈስኩም፣ ነብስኹም፣ ስጋኹም። ቃል ኣምላኽ ህያውን መስለጥን እዩ ምስ በለ ዕብራውያን 4:12 ኸዓ ንብዘሎ ነብስን መንፈስን መፈላለዮ፣ ኣካላትን፣ ጥሒሱ ስጋብ ኣበይ ዝበጽሕ? ኣንጉዕ ክሳዕ ዝበጽሕ ይብል። ስለዚ ኣብዚ እውን መንፈስ፣ ነብሲ፣ ስጋ ይትንከፍ ኣሎ ማለት እዩ። ስለዚ እግዚኣብሔር ንሰብ በዚ ከምዚ ዓይነት ፈጢርዎ። ስለዚ መንፈስ ሰብ ዝበሃል ኣለና። መንፈስ ቅዱስ ኣይኮንኩን ድብል ዘለኹ። መንፈስ ሰብ። ትማሊ ብሮቤ እንደ ርኢናዮ እንታይ ኢልና? መንፈሱ፣ ምስ መን? ምስ መንፈስ ና። ናትና መንፈስ ሰብ ኣሎ። ስለዚ መንፈስ ሰብ ዝበሃል ኣለና። እዚ መንፈስ ሰብ ሓደ ክፋል ናይቲ ንሰብ ሰብ ዝገበሮ እዩ። ካልኣይ ነብሲ ኣለዎ፣ ሳልሳይ ከዓ ስጋ ኣለዎ ኢና ኢልና። ኣምላኽ ተባረኸ ይኹን። ስለዚ ሓዳር ካብ ዝኽእሉ እንስሳ ክንደይ እንስሳ ኣሎ እኮ? ሓዳር ዝበሃል ክስራዓሉ ይክእልን እዩ። ኣብ ምንታይ፣ ብምንታይ ከስተውዕል፣ ብምንታይ ክሕዞ? መንፈስ ዝበሃል እዩ ንዓና ፍሉይ ገይርና ዘሎ። ኣሜን። ነዚ እቲ ሻድሻይ መዓልቲ ዝተፈጠረ ሰብ ፍሉይ እዩ። ናይ ኣምላኽ መልክዕ ኣለዎ፣ ናይ ኣምላኽ ምስሊ ኣለዎ። ኣምላኽ መንፈስ እዩ፣ ኣብ ሰብ ከዓ መንፈስ ኣቐሚጡ። ስለዚ ኣብቲ መንፈስና ማሕደሩ እዩ። ንሓንሳብ ልቢ ይብሎ፣ ንሓንሳብ ከዓ ውሽጣዊ ሰብ ይብሎ። እግዚኣብሔር ዝሓድረሉ፣ እግዚኣብሔር ዝመላለሰሉ ክፋል ናይ ሰብ እንተዳሃልዩ መንፈሱ እዩ። ምእንቲ እዚ እንታይ ኢልና ትማሊ መሲልኩም? ኣብ መክብብ ከነንብብ ከለና ነብሲ እንስሳ ምስ ሞተ ናበይ ይኸይድ? ናብ ምድሪ። ስጉኡን ነብሱን ናበይ? ሰብከ ንላዕሊ፣ ንላዕሊ። ንምንታይ? እቲ መንፈስ ስለተመቐለ ንላዕሊ። ፍሉይ ፍጥረት እዩ። ኣሜን። እስከ ፍሉይ የበሉ። በል፣ በል፣ በጃ ሃይለካ። ኣሜን። ፍሉይ ፍጥረት። መልክዕን ምስልን ናይ ኣምላኽ ኣለና። ለካ ሓሙሽተ መዓልቲ ምእንቲ ሰብ እዩ እግዚኣብሔር ሰሪሑ። ኣብ ሻድሻይ መዓልቲ ከዓ ኣምፂዎ እቲ ክቡር ሰብ። ኣብ ሻድሻይ መዓልቲ ከምፅኦ ከሎ ከዓ ካብ ምስሉ፣ ካብ መልክዑ መቒሉ ሰብ ሰሪሑ። ስለዚ መጀመርያ መን ተፈጢሩ ኢልና ትማሊ? ኣዳም ዝበሃል። ኣዳም ዝበሃል ሰብኣይ። ሰብኣይ ማለት ቀዳማይ እተፈጠረ ተባዕታይ ሰብ ማለት እዩ። ብጾታ ኢና ተዛሪብና ትማሊ። ጾታ፣ ጾታ። ተባዕታይ ሰብ ፈጢሩ እግዚኣብሔር። ካብኡ ከዓ ኣንስተይቲ ሰብ ፈጢሩ። ድሓር ንዕኦም ይባሪኽዎም። ክበዝሑ ንዝኽእሉ ይባሪኹ። እግዚኣብሔር ክልተ ኣዳም ኣይፈጠረን። እግዚኣብሔር ክልተ ሄዋን ኣይፈጠረን። ዝባዛሕ ርእዩ እዩ ፈጢሩ። ስለዚ ንዕኦም ከዓ ይባሪኽዎም። ስም ኣምላኽ ይባረኽ። መን እዩ ዝባረኽ? ተባዕታይ ጾታን ኣንስታይ ጾታን። እግዚኣብሔር ከዓ ባርኽዎም ይብል። ኣሜን። ትማሊ ዘይነበርኩም ቆርብተይ ኣስሚዕናኩም ኣለና። ጎይታ ብርኽ የብልኩም። ሎመዓልቲ ምስ ግዜ ግን ክኸይድ ምእንቲ እንታይ ክንገብር ኢና? ኣብታ መንፈስ ይምላእኩም ትብል ናብኣ ክንመጽእ። መንፈስ ይምላእኩም ማለት ካልእ ኣይኮነን። ብመንፈስ ዝተመልአ ብመንፈስ እንታይ ይኸውን? ይምራሕ። የሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ፣ ናብ በረኻ ከዓ ተመርሐ። ተመልአ፣ ተመርሐ እስኪ በሉ። በቃ ሕፅር ክትብለልኩም። ተመልአ፣ ተመርሐ። መን እዩ ዝምራሕ? ተመልአ እዩ ዝምራሕ። ነዚ ብመንፈስ ተመላለሱ ይብል፣ ንሓንሳብ ብመንፈስ ተመርሑ ይብል፣ ግና ንክልቲኡ ዝቕድሞ ብመንፈስ ምምላእ እዩ። ሕጂ እዚ ብመንፈስ ምልኡ ኢልና ዘሎ ኣብ ኤፌሶንስ ስለምንታይ እዩ ንዝብል፣ ቤትና ሓዳርና ብምንታይ እዩ ዝምራሕ? ብመንፈስ መሊእካ እዩ ዝምራሕ። ሓዳር፣ ዓድና መምስ መረሮም ሓዳር ሕዳር እዮም ዝብሉ። ሓዳር መንፈስ እንድሕር የለ እንታይ ክትገብሮ ሓዳር? እንታይ ክትገብሮ? መንፈስ እንድሕር መሊእካ ግና ቀሊል ይኸውን፣ የቕልሎ። እግዚኣብሔር መንፈስ ተመልኡ ክብል ከሎ ከዓ እንታይ ስለ ዝሃበና እዩ? መንፈስ ሰብ ኣብ ውሽጥና ስለ ዘሎ፣ ኣብቲ መንፈስ ሰብ ዝደኮኖ ንምንታይ እዩ ይሕድሮ? ንመንፈሱ፣ ንመንፈስ ቅዱሱ ኣብቲ መንፈስ ሰብ እዩ ዘሕድሮ። ስለዚ መንፈስ ይምላእኩም ክብል ከሎ፣ እቲ ኣብ ቤትና ዘሎ ሓዳር ከም ሰብኣይ መንፈስ እንድሕር መሊኡ፣ ከም ሰበይቲ መንፈስ እንድሕር ደኣ መሊኣ፣ እቲ ሓዳር ብቐሊሉ እዩ ዝኸይድ። ስለዚ መንፈስ ይምላእኩም ማለት ብመንፈስ ንኽንምራሕ፣ ብመንፈስ ንምርሖ ከዓ ኣብቲ ቤትና እዩ። ሎም መዓልቲ ኣብ ኤፌሶን ክንርኢ ኢና፣ 5ይ ምዕራፍ 22። እንታይ ይብል? ከምቲ ክርስቶስ ርእሲ ማሕበሩ ዝኾነ እዩ ዝብል። ናይ ዝኾነ ነገርና መዐቀኒ፣ እዚኣ ስምዕዋ። ናይ ዝኾነ ነገር መዐቀንና፣ ናይ ዝኾነ ነገር ክንገብሮ ዘለና መምሃሪና ክርስቶስ ባዕሉ ወዲ ኣምላኽ እዩ። ኩሎም ጽሑፋት ረኣይዎም፣ ከምቲ ክርስቶስ ዘፍቀረና ንሓድሕድኩም እንታይ ይብለና? ተፋቐሩ። ከምቲ ክርስቶስ ይቕረ ዝበለልኩም ንሓድሕድኩም፣ ከምቲ እሱ ዝመሓረኩም ንሓድሕድኩም። እቲ መዐቀኒ መን እዩ? ወዲ ኣምላኽ እዩ። ኣሜን፣ ኣሜን። ንምንታይ ወዲ ኣምላኽ ኮይኑ መሲልኩም? ሰብ ብሰብ እንድሕር ደኣ ተዓቂኑ ኣርኪቡ ክቕድሞ ክእል እዩ። ኣራይ ኣርኪቡ ክቕድም ይኽእል እዩ። ንሕና ግን ንመን ክንመስል ተጸዊዕና? ንወዲ ኣምላኽ፣ ንወዲ ኣምላኽ። ብፍላይ ኣብቲ ራብዓይ ኤፌሶን ከዓ ክትርእይዎ ከለኹም፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ ይብል። እዋ፣ እሞ ምልኣት ብጽሕና ክርስቶስ ክትበጽሖ ኢኻ? ከይበጻሕካ ክትመጣጠር እዛ ዓለም እዚኣ ክትውዳእ ኢኻ። ኣሜን። ሓደ ዘይብጻሕ ነገር ከምዚ ክትብል ኢኻ ትነብር። ከምዚ ክትብል ትነብር። ከምዚ ክትመጣጠር። እጎይ ኣለኹ፣ እመጣጠር ኣለኹ እያ ትብል። ስለዚ መዐቀኒ ናይ ዝኾነ ነገር ወዲ ኣምላኽ እዩ። እሱ በኹሪ ሓውና እዩ። ኣሜን። የሱስ በኹሪ ሓወይ እስኪ በሉ። ንሕና ናይ ትንሳኤ ውሉድ ኢና። ሓቀይ ሞይቱ ምስ ተሰአ ዝተወለድና ናይ ትንሳኤ ውሉድ ኢና። ንሱ ከዓ እንታይና እዩ? በኹሪ። በኹሪ ማለት ኣብቲ ቅድሚት ዘሎ፣ እናረኣኻዮ፣ እናጠመትካዮ፣ እናተተኻኸልካ ብኡ ምእንቲ ክትከይድ በኹሪ ገይርዎ። በኹሪ፣ በኹሪ ኣሕዋት እዩ። ስለዚ በኹሪ ኮይኑ ዘሎ ብኡ እናተምሃርና፣ ካብኡ እናተምሃርና፣ ንሱ ቤት ትምህርትና፣ ንሱ መምህርና እዩ። ኣሜን። ነዚኣ እሱ መን እዩ? ቤት ትምህርትና። እሱ ኸ እንታይ? መምህርና ባዕሉ። ኣብኡ ኮይንና ካብኡ እንታይ ንምሃር? ንምሃር። ክርስቶስ ምእንቲ ክንቀድሖ ኣቦ በኹሪ ገይሩ ሂብና። ኣሜን፣ ሃሌሉያ። ክንቀድሖ፣ ኣብ ካልእ ምቕዳሕ ኣይፍቀድን እዩ። የሱስ ግና ክንቀድሖ ዝተዋሃበና ወዲ ኣምላኽ እዩ። ክንመስሎ፣ ንምስሊ ወዲ ክመስሉ ቀደም እንታይ ገበሮም እዩ ድብል? መደቦም፣ ነቶም ዝመደቦም፣ ጸውዖም፣ ነቶም ዝጸውዖም፣ ኣጽደቆም፣ ነቶም ዘጽደቆም፣ ኣኽበሮም ይብል። ስለዚ ነቲ በኹሪ ወዱ፣ በኹሪ ኣብ ቅድሚት እዩ ዘሎ። ንዑ እናረኣና ክንተኻኸል፣ ንዑ እናረኣና ክንጸባበቕ፣ ንዑ እናረኣና ክንተዓራረ በኹሪ ኮይኑ ኣሎ። ስም ኣምላኽ ይባረኽ። ኩሎም ጽሑፋት ከምቲ ክርስቶስ እንዳበሉ እዮም ዝጸሓፉ። መምህርና እሱ ስለ ዝኾነ። ኣሜን። ከምቲ ክርስቶስ እንታይ? ርእሲ ማሕበሩ ዝኾነ፣ ንሱ ኸዓ ምድሓን ስጋኡ እዩ እሞ፣ ሰብኣይ ርእሲ ሰበይቱ እዩ እሞ፣ ኣትን ኣንስቲ ከም ንጎይታ ጌርክን ንሰብኡትክን በልኦ እስኪ ጆኸን ተኣዘዞም። ከምቲ እታ ማሕበር ንክርስቶስ እንታይ ትገብሮ? ትእዘዞ። ከምኡ ድማ ኣንስቲ ንሰብኡትክን ብኹሉ ተኣዘዘኦም። ሕጂ ዝተኣዘዘኦም ዝኸውን ኣይኮነን። ብፍላይ ሕጂ ኣብዚ መፂናዮ ዘለና ዓለም፣ ኣብዚ መፂናዮ ዘለና ዓለም ዝኸውን ኣይኮነን ዝመስል እዚ። ቃል እግዚኣብሔር ግና ህያው እዩ። ኣብ ዝኾነ ዘመን ይፀሓፍ፣ ኣብ ዝኾነ ዓመት ይፀሓፍ፣ ክልወጥ ኣይክእል፣ ክትካእ ኣይክእል። ከም ዘለዎ እዩ ንሱ። ስለዚ እንታይ ኢሉ ኣሎ? ከምቲ ክርስቶስ ርእሲ ማሕበሩ። ሓንቲ ደስ ትብለኒ ነገር ዶ ክነግረኩም? ኣብ መፅሓፍ ቅዱስ ነቲ ሰብኣይ ርእሲ ሰበይቲ ኢኻ ቅድሚ ምባሉ ርእሲ ከም ዘለዎ እዩ ቅድሚ ኣምላኽ ዝነግሮ። ደስ ትብል ሙሽ እዚኣ? እስኻ ኸዓ እንታይ ኣለካ? ርእሲ ኣለካ። ርእሲ እንዳበለ ከየትዓበ ምእንቲ፣ ከየትዕብ ምእንቲ፣ ኣነ ርእሲ እየ እንዳበለ ከየትዕብ ብመን እዩ ድጅምር ቅድም? ከምቲ ክርስቶስ እንታይ ዝኾነ? ርእሲ ማሕበሩ። ንዓኻ ርእስኻ እዩ። ኣታ ሰብኣይ ቅድሚ ኣነ ርእስኺ እየ ምባልካስ ንስኻ ኸዓ እንታይ ኣለካ? በልዋ እቶም ሰብኡት። በል፣ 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 በል። እቶም ሰብኡት። ከምቲ ኣነ ርእሲ ሰበይተይ ድኾንኩ፣ በል፣ በል፣ በል። ክርስቶስ ከዓ ርእሰይ። ከመይ ደስ ይብል። እዚ ጽሑፍ እዚ ብጣዕሚ እዩ ደስ ዝብለኒ ንዓይ። ቅድሚ ሰብኣይ ኢኻ፣ ርእሲ ኢኻ ገለ ኢሉ ደተባብዓካ ንዓኻ ብምንታይ ይጅምሮ? ከምቲ ክርስቶስ ርእሲ፣ ርእሲ እብለካ። ርእሲ ማሕበሩ ዝኾነ ኢሉ እዩ ድጅምሮ ዘሎ፣ ረኣይዎ። ሽዑ እዩ ብድሕሪኡ ናብ ምንታይ መፅዩ? ሰብኣይ ከዓ ርእሲ ሰበይቲ እዩ። ስለዚ እንታይ ይብል ኣሎ? ኣንታ ርእሲ፣ ንዓኻ ከዓ እንታይ ኣለካ? ርእሲ። በዚ ክትእዘዝ እንድሕር ደኣ ደሊኻ፣ ናብዚ ገጽካ ከዓ እንታይ ግበር? ተኣዘዝ። ኣታ ሰብኣይ እብለካ ኣለኹ፣ ሓዳርካ ምእንቲ ክቐልል ንስኻ ንክርስቶስ ተኣዘዞ። እናተኣዘዝና ኢና ንእዘዝ። ኣይ መፅሓፍ ቅዱስ ደስ ክብለካ፣ እቲ ናይ ኣምላኽ ክመቕሎ ከሎ ንሰበይቲ ይብል፣ ንሰብኣይ ይብል። ስለዚ ንስኻትክን ከዓ ስቕ ኢልክን ኢኽን ትእዘዛ። ኣዘኪርዎ ኣሎ። ኖ፣ ናይ ቁም ነገር እምበር ክንደይ ደስ ይብለካ። ከምቲ ክርስቶስ፣ ካልኣይቲ ጥቕሲ ክውሰኻ፣ ካልኣይቲ ቁፅሪ ክትውሰኸኩም። ቀዳማይ ተሰሎንቄ፣ ቀዳማይ ቆሮንጦስ ከዓ ኣውፅእ እሞ፣ ሰብ ቬጋስ ኣለኹም ዶ? ሓራይ። ቀዳማይ ቆሮንጦስ 11 ቁፅሪ 3 ከዓ ረኣይዋ። ረኣይዋ ክገርመኩም እዩ። ግናኸ ርእሲ ሰብኣይ ከዓ ትብል ኣብዚ ከዓ። ወይሎ እየ ኸ። ኣብዚ ከዓ እንታይ ኢላ? ርእሲ፣ ግናኸ ርእሲ ሰብኣይ መን እዩ? ክርስቶስ። ደሓር ከምኡ ምስ በለ ናብ ምንታይ ይመፅእ? ኣንታ ሰብኣይ፣ ንሰብኣይ እኮ እዩ ከጠንቅቆ ደልዩ። ንሰብኣይ እኮ እዩ ዝዛረብ ዘሎ። ኣቱም ሰብኡት ኣለኹም ዶ? ብሕጂ ትመፁ ሰብኡት ከዓ። በዓል ራእይ ኩላትኩም እቶም ንኣሽቱ ትማል ፅቡቕ ትምህርቲ ኢና ተማሂርና፣ ሓቀይ? እታ ቅድመ መርዓ ፅብቕቲ እያ ነይራ። ኣምላኽ ይባርኩም። ሕጂ ረኣዩ፣ ነቲ ሰብኣይሲ ሰብኣይ ኢኻ፣ ርእሲ ኢኻ ቅድም ኢሉ ኣየተባብዖን እዩ። ንዓኻ ኸ እንታይ ኣለካ? ርእሲ ኣለካ ኢሉ። ሕጂ ግናኸ ርእሲ ሰብኣይ ክርስቶስ እዩ ምስ በለ፣ ርእሲ ሰበይቲ ኸዓ ሰብኣይ እዩ። እቲ ካልእ ዝገርመኩም ከ እንታይ ኢሉ ቀፂሉ? ርእሲ ክርስቶስ እውን ኣምላኽ እዩ። ኣምላኽ ከም ዝኾነ ክትፈልጡ ደልየኩም ኣለኹ ኢሉ። ክርስቶስ ሲ ርእሱ መን እዩ ድብሎ ዘሎ? ኣምላኽ። ክርስቶስን ኣምላኽን ደኣ ፍልልይ ዘለዎም እዩ። ሓደ እኳ እዮም። ግና ንዓና ከድሕነና ምስ ደለየስ ነቲ ማዕረ፣ ኣስተውዕል፣ ነቲ ማዕረ ኣምላኽ ምዃኑ ሲ ከም ምምንዛዕ ኣይረኣዮን። ምእዛዝ ሲ ሰብ ይድሓን እምበር፣ ሰብ ይመለስ እምበር፣ ሰብ ዘለኣለም ህይወት ይርከብ እምበር ካብ ዝብል እዩ። ወዲ ሰብ ዝኾነ፣ ወዲ ኣምላኽ ወዲ ሰብ ዝኾነ ሲ ሰብ ጥራሕ ይድሓን ካብ ዝብል እዩ። ብዝተረፈ የሱስ ክርስቶስ ምስ ኣቦ ብፍቓድ፣ ብሓይሊ፣ ብመለኮት፣ ብኹሉ ማዕረ፣ ማዕረ እዩ። ኣነን ንስኻን ንኽንድሕን ግና ነቲ ማዕረ ኣምላኽ ምዃን ከም ምምንዛዕ ኣይረኣዮን፣ ብንብረቱ ሰብ መሰለ፣ እረ ከም ባርያ እኳ መሰለ ይብል። ስለዚ ብዛ ዓለም እዚ እንታይ ይብል ነይሩ? ኣቦይ፣ ኣቦይ ዝበለኒ እየ ዝገብር። ኣታ ኣሜን። እቲ ወዲ ኣምላኽ ሲ ነዚ እዩ ርእሲ ክርስቶስ፣ ርእሲ ክርስቶስ ኣምላኽ እዩ ድብለካ ደሎ። ኣምላኽ ካብ ክርስቶስ ስለ ዝዓቢ ኣይኮነን። ሰብኣይ ካብ ሰበይቲ ስለ ዝዓቢ ኣይኮነን። ግና ሓደ ተልእኾ እንድሕር ደኣ ኣሎ፣ ናይ ግድን እዩ ሓደ ክእዝዝ፣ ሓደ ክእዘዝ፣ ሓደ ከፍቅር፣ ሓደ ክእዘዝ፣ ክትሕት ናይ ግድን እዩ። ስለዚ ክድሕን ምስ ተደለየ ኣነ እቲ ማዕረ ኣምላኽ ዝኾነስ እንታይ ኮነ? ዋው! እስከ ዕብራውያን 1 ኣውፂኻ ኣንብበለይ፣ ኣንብበለይ እሞ ሓደ ክርስቶስ መን ምዃኑ ዶ ትፈሊጥኩም ኣለኹም? እዚ ርእሱ ኣምላኽ እዩ ዝበሃል ዘሎ። ኣምላኽ እኳ እዩ ባዕሉ። ማዕረ ኣምላኽ እኳ እዩ። ብኹሉ ነገር ብመለኮት እኮ ማዕረ እኳ እዩ። ሓደ፣ ዕብራውያን 1። ኣምላኽ ኣምላኽ ብብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና። ዓለም ዝፈጠረ። እቲ ዓለም ዝፈጠረ እዩ። ሕጂ ኣምላኽ እንታይ ኮይኑ ዘሎ? ርእሱ ኮይኑ ዘሎ። ተስተውዕልዎ ዘለኹም? እንታይ ክኽወን ምእንቲ? ሰብ ምእንቲ ክድሕን። የስ፣ ኣሜን። ምእንቲ ክድሕን። ቀፂላ እንታይ ትብል? መን እዩ ንሱ? ንሱ ናይ ክብሩ ነጸብራቕን ናይ ክብሩ ነጸብራቕ። ኣቦ ርኢኻ፣ ወዲ ርኢኻ፣ ክልቲኦም እንታይ? ሓደ። ክልቲኦም ብዘይነጻጸል ሓደ። ናይ ክብሩ ነጸብራቕ። መልእ። ንሱ ናይ ክብሩ ነጸብራቕን ቅርጺ ባህሪኡ ቅርጺ ባህሪኡ ከሎ እሱ ልክዕ ኣምላኽ ርኢኻ፣ ንመን ርኢኻ? ወዲ ርኢኻ፣ ንመን ርኢኻ? ንዓይ ዝረኣየ ፊልጶስ እንታይ ኢልዎ? ንዓይ እንታይ ኢልዎ? ነቦ ርእየና፣ እሳ እያ ተሪፋትና። እዚ ኣቦይ፣ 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 ኣቦይ ትብሎ ሲ፣ እሳ እያ ተሪፋትና እምበር ተረፈትና የብልና፣ ንዕኡ ርእየና ኢልዎ። ፊልጶስ፣ እዚ ክንደዚ ዓመት ምሳኻ ክመላለስ ኣይትፈልጥን ዲኻ? እቲ ንዓይ ዝረኣየ፣ ኣሜን፣ መልእዎ እስኪ። ነቦ ረኣየ፣ ነቦ ረኣየ። ናይ ቅርጺ ባህሪኡ ልክዕ መለኮቱ ከም መለኮት ኣቦ ዘለዎ፣ ሓይሉ ከም ሓይሊ ኣቦ ዘለዎ፣ ፈጣርነቱ ከም ናይ ኣቦ ምፍጣር ሓይሊ ዘለዎ፣ ምድሓን ስጋና። በል ቀጽላ፣ እንታይ እያ ትብል ሽዑ? ኩሉን ብሓይሊ ቃሉ ጸይሩ ከሎስ ፈጢሩ ኢልዎስ፣ ሕጂ ኸዓ ዓለማት ከ እንታይ ገይርዎ ኣሎ? ትፈልጡ ዲኹም? ክስቀል ከሎ፣ ክመውት ከሎ፣ ከምዚ ጸልመተ ዓለም፣ ሓፊራ እያ ዓለም። ፈጣሪ ፈጠራ፣ ዝፈጠራ ንወዲ ሰብ ክብል ምስ ሞተ ጸልሚቱ ሰማይ ምድሪ። ትፈልጥ እንድሕር ኮንካ እዚ። ኣይጻቱ ኣለኹም። ምእዛዝ ከም ሓደ ከቢድ ነገር ኣይትቁጸርዎ። ደቂ ኣንስትዮ ኣሕዋተይ፣ ተኣዘዛ። ክርስቶስ እዩ ዝእዘዝ ዘሎ። ሓደ ነገር፣ ብሉጽ ነገር ክመጽእ እንተ ደኣ ኮይኑ፣ ናይ ግድን ኢኻ ክትትሕት። ናይ ቅርጹ ባህሪ ነጸብራቑ ብመለኮት ዓለም ዝፈጠረ፣ ዓለም ፈጢሩ ከኣ ንዓለም ከኣ ኣጽኒዕዋ ዘሎ ንሱ እዩ። ብቓሉ ጽኒዑ ዘሎ ንሱ። በሎ እስኪ ቀጽሎ፣ እንታይ ድብል ዘሎ? ምንጻሕ ሓጢኣትና ምስ ገበረ ኣብ ምንጻሕ ላዕሊ ሓጢኣትና ምስ ገበረ። መን እዩ እቲ ምንጻሕ ሓጢኣት ዝገብር ዘሎ? ዓለም ዝፈጠረ፣ ናይ ቅርጽን ባህሪኡ ዝኾነ ነቦ። ኣብ ፊልጵ ምስ ከድካ ግን እንታይ ይብል? ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮም። ጎይትኦም ይድሓን እምበረ ይሞተሉ ኢሉ። ኣሜን ይብለካ ኢለካ። ኣሜን። ውሉድ ኮይነ ኣብዚ ምድሪ ተተመላለስኩ፣ ተተኣዘዝኩ፣ ኣቦይ ተበልኩ፣ እሱ ዝበለኒ እየ ዝገብር፣ ካብኡ ዝሰማዕክዎ እየ ዝገብር፣ ምህሮይ ናይ ኣቦ እዩ እንተበልኩ፣ እንታይ ሕማቕ ኣለዎ? ይድሓን ጥራሕ ኢሉ። ስለምንታይ ድዩ እዚ ኩሉ ሕጂ ድሒኑ ዘሎ? ውሉድ ትንሳኤ እኮ ቢልዮናት ህዝቢ እኮ እዮም ጽባሕ ንግሆ ክትስኡ፣ ክውሰዱ። እዚኦም ኩሎም ሳላ ምንታይ እንድሕር ደኣ ኢልና? ወዲ ስለ ዝተኣዘዘ፣ ወዲ ኮይኑ ስለ ዝተኣዘዘ። ምእዛዝ ክስታይ ጌርኩሞ ኣለኹም? ጌርክንኦ? ዓቢ ነገር ጌርክንኦ? ሰብኣይ እዩ። ውሉድ ኣለውኽን። እቲ ምእዛዝ ዝበሃል ዘሎ ንተልእኾ እዩ። ተልእኾ ኣለዎ እግዚኣብሔር። ዓላማ ኣለዎ ኣብቲ ሓዳር። ሓዳር ተልእኾ ስለ ዘሎ እዩ። ስለ ንባላለጽ ኣይኮነን። ስለ ንባላለጽ ኣይኮነን። ስለ ዝነኣስክን ኣይኮነን። ግና እግዚኣብሔር ከምኡ ገይርዎ። ግናኸ ርእሲ ሰብኣይ መን እዩ? ክርስቶስ። ርእሲ ሰበይቲ ኸዓ ሰብኣይ፣ ርእሲ ክርስቶስ እውን ኣምላኽ ከም ዝኾነ ክትፈልጡ ደሊ ኣለኹ። በሉ፣ ብኡ ተዓቀና። ሕጂ ብኡ ርኣዮ ነቲ ምእዛዝ ክርስቶስ። ነዚ ከምቲ ክርስቶስ ዝብለና ዘሎ። ክርስቶስ ጥዑም ሓዳር፣ ጥዑይ ሓዳር፣ መንፈስ ተመሊእካ፣ ብመንፈስ መሊእካ እትመላለሶ ሓዳር እዩ እቲ ዝበለጸ። ስለዚ እዩ ኸዓ ከምቲ ክርስቶስ ርእሲ ማሕበሩ ዝኾነ፣ ንሱ ምድሓን ስጋኡ ኸዓ እዩ። ሰብኣይ ከዓ ርእሲ ሰበይቲ እዩ እሞ፣ ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዛኦም። ከም ጎይታ ጌርክ፣ ከምቲ እታ ማሕበር ንክርስቶስ እንታይ ትገብሮ? እትእዘዞ። ትማሊ ጳውሎስ ዓቢ ምስጢር እነግረኩም ኣለኹ። ኣነ ግና ነቲ ብዛዕባ ማሕበሩን ክርስቶስን እብሎ ኣለኹ ኢልዎ። ነቲ ሓዳር ብምንታይ መሲልዎ? ብንኣይ ክርስቶስን ብማሕበሩን ኢሉ። ስለዚ ንክርስቶስ ሰብኣይ ንክርስቶስ ኣምሲልዎ ኣሎ፣ ነታ ማሕበር ከዓ ሰበይቲ ኣምሲልዋ ኣሎ፣ ወይ መርዓት ኣካል ስለ ዝብላ ክርስቶስ። ከምኡ ድማ ኣንስቲ ንሰብኡተን ብኹሉ እንታይ ይግበራ? ይተኣዘዘኦም ኢሉ። እቲ ዝገርም፣ እቲ ንሰብኣይ ትእዘዘሉ ምኽንያት ብዙሕ ክህሉ ይኽእል እዩ። ቀዳማይ ሰበይቲ ካብ መን እያ? ካብ ሰብኣይ። ኣምላኽ ክፈጥር ከሎሲ ቅድም ንመን ይፈጢርዎ? ንሰብኣይ ይፈጢርዎ። ስለዚ እቲ ጽሑፍ እንታይ ይብል? ኣብታ ቀዳማይ ቆሮንጦስ 11:3፣ ግናኸ ርእሲ ሰብኣይ ክርስቶስ እዩ ኣብ ዝበላ፣ ኣብታ 7ን 8ን እንታይ ትብል? ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን ይብል። ስለዚ ቀዳምነት ኣለዎ፣ ቀዳማይ እዩ እዩ ድብል ዘሎ። ኣብቲ ፍጥረት ኣምላኽ። ሕጂ እንድሕር ደኣ ደይተሰማሚዕክን እዚ ቃል ምስ ኣምላኽ ጥራሕ ኢኽን ትበኣሳ፣ ምስ ሰብኣይ ኣይኮነን። ሕራይ ዶ? ናብቶም ሰብኡት ክንመጽእ እንዲና፣ ኣሜን በላ ጆኾን። ክንመጾም ኢና፣ ክንመጾም ኢና። እቲ ኣነ ቃል ኣምላኽ እንታይ ደስ ይብለኒ መሲለኩም? ኣቱም ሰብኡት ተይሉ ቀልጢፉ ኢሉ ኸዓ እንታይ ይብል? ኣትን ኣንስቲ። ነንስቲ እንድሕር ደኣ ጀሚርዎን ከ ኣትን ኣንስቲ ተይሉ ኸ ናበይ ይኸይድ? ናብ ኣቱም ሰብኡት ይብል። ብማዕረ እዩ ዝመቅል፣ ብማዕረ ኢና ክንምቀል። ስለዚ ሰብኣይ ቀዳማይ ንምንታይ ተፈጥረ እንድሕር ዝብል ኣሎ ሰብ፣ እንታይ ክብል እየ ኣነ እሞ? መልሲ የብለይን ንዓይ። ምስ ኣምላኽ ኢኻ ትዛረብ እዚ። ሰብኣይ ቀዳማይ ገይሩ ፈጢርዎ። ግና እቲ ጽቡቕ ነገሩ እንቋዕ ሙሉእ ገይሩ ይፈጠሮ ኸዓ። ሰብኣይ በይኑ ክኸውን መላኣለይ። ጽቡቕ። እስኻትክንሲ ክትምልኣ ዝተፈጠርክን ከተጸብቓ ዝተፈጠርክን ኢኽን። ኣሜን እስኪ በላ። በቃ። ክንደይ ሰብኣይ ክንደይ ድጎድሎ? ክንደይ ይጎድሎ? እንተዘይከውን ነይሩ በይኑ ምተቐመጠ። በይኑ ኣብኣ ምቐጸላ ነይሩ። እታ ገነት ሙሉእ ነይሩ ተትኸውን ምተመላለሰ ነይሩ። ግና እንታይ ይብል እቲ ጽሑፍ? ሰብኣይ በይኑ ክኸውን ጽቡቕ ኣይኮነን እሞ ንዕኡ እትበቅዕ፣ ኣታ ኣሜን፣ ብቑዓት ኢኽን ንስኻትክን። ነቲ ጎደሎ እንታይ ክትገብርኦ? ክትምልኦስ ብቑዓት። ንዕኡ እንታይ ትኸውን? እትበቅዕ። ካልኣይቲ ኸ? ትድግፍ። ትድግፎ። እዋ፣ ድሕሪ ሰበይቲ ምሟትሲ ሰብኣይ ኣይጸንሕን እዩ። በስመ ኣብ። ፍሉጥ እኳ እዩ። የለን፣ የለን፣ የለን። ቀልጢፉ እዩ ድኸይድ። ድገርመኩም። ደገፍ። እቲ ኣምላኽሲ እንታይ ኣይገርምን? ንዕኡ እትበቅዕ ደጋፊት ክገብረሉ እየ በለ። ክገብረሉ እየ በለ። ቀዳማይ ጢሞቴዎስ 2 ኸዓ ርኣዩ። ቀዳማይ ጢሞቴዎስ 2:12ን 13። ኣዳም ቅድም ተፈጢሩ እዩ እሞ ደሓር ከኣ ሄዋን። እዋ፣ ኣብ ስራሕ እኮ ትሰርሑ ኢኹም፣ እንድሕር ከእምነኩም ደሊኹም። ሲኒየሪቲ ድበሃል የለን ድዩ? ቀዳመ ሰንበት ክሰርሑ ከለኹም፣ እቶም ቅድሜኹም ዝጸንሑ ግን እቲ ሰንበት ኣይሰርሕዎን እዮም። ነቲ ሓድሽ ዝመጸ እዮም ድንድንዎ፣ ኣይኮነን? ሲኒየሪቲ ድበሃል ኣሎ። ቀዳምነት። ኣብኡ ዝጸንሐ ደኣ እሞ ከመይ ኢልካ ክትሓልፎ ኸ? ኣዳም ቅድም ተፈጢሩ እዩ፣ ደሓር ከኣ ሄዋን። እዛ ምዕራፍ ቀዳማይ ቆሮንቶስ 11 ኣዝያ ትገርም። እስኪ 10ን 11ን ኣንብበለይ ሓዲኹም። እታ 10፣ ቁጽሪ 11 ድያ ኣቢላ ኣላ። እስኪ ኣንብበለይ። እታ 10፣ ካብ 10 ጀምር። ቀዳማይ ቆሮንቶስ 11። ሕጂ ስለ ዝዘከርኩ እየ። ዘውፀ 11 ካብ 10 ኣቢሉ። መን ኣሎ ደውፃ? ከምቲ ኦኬ። ስለዚ ኸዓ ምእንቲ እቶም መላእኽቲ ንሰበይቲ ኣብ ርእሳ ምልኪ ክህልዋ ይግባእ። ቀጽላ እስኪ ብድሕሪኣ ደላ። ከምቲ ሰበይቲ ካብ ሰብኣይ ዝኾነት። ኦ፣ ርኢኹማ። እዚኣ ስምዕዋ ቀስ ኢልኩም። ከምቲ ሰበይቲ ካብ ሰብኣይ ዝኾነት፣ ከምኡ ኸዓ፣ ከምኡ እውን ሰብኣይ። ዋ፣ ሰብኣይ መን ኣምጺእዎ? ሰበይቲ። ሰበይቲ። ስለዚ ፈንጠርጠር የለን ኣታ ሰብኣይ። ሰበይቲ ካባይ መጺኣ ምስ በልካሲ፣ ሰብኣይ ከኣ ተምጽእ ዘላ መን እያ? ሰበይቲ። እቲ መጽሓፍ ቅዱስና ከጠማታ ድገሞ፣ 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 ድገሞ። ድገሞ እስኪ። ከምኡውን ብሰበይቲ እዩ። ቀጽሎ። ብጎይታ ግና ሰበይቲ ብዘይ ሰብኣይ፣ ሰበይቲ ኸዓ ብዘይ ሰብኣይ፣ ሰብኣይ ከዓ ብዘይ ሰበይቲ ከቶ ኣይከውንን እዩ። ኣሜን፣ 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 ኣሜን። ሕጂ በዚ እንዲኻ ክሳይ ትገብር፣ ካባይ ኢኺ እኮ ገለ ትብል እሞኒ፣ ብኣይ ኢኻ ኸዓ ትብልሳ። ኣታ ኣሜን። ብኣይ ኢኻ ኸዓ ትብልሳ። ኣምላኽ እዩ ገይርዎ እዚ እዩ ዝብል ዘሎ። ሕጂ ኣብቲ ናይ ኣምላኽ ኣሰራርሓስ እንታይ ኢኻ እሞ ክትብል? ክንደይ ይገርም እዩ እግዚኣብሔር። ንሰበይቲ ካብ ሰብኣይ ኣምጺዋስ፣ ደሓር ሰብኣይ ትምጽእ ዘላ ኸዓ መን ኮይና ኣላ? ሰበይቲ። እዋ፣ ምእዛዝ ተኣብያ ደኣ እሞ እንታይ ኾንክን ኢኽን? ባዕልኽን ደምጻኽንኦም እንድዮም ኣዘዝቲ ዝኾኑ ዶ? ኣታ ኣሜን በላ። ባዕልኻ ደምጻኻዮም መን ዝኾኑ ዘለዉ? ኣዘዝቲ። ሰበይቲ ዘምጻቶም እዮም ኣዘዝቲ ዝኾኑ ዘለዉ። ኩሉ ግን ኣምላኽ ኢልዎ። እንታይ ኢኻ ክትብሎ እቲ ምስጢሩ? እዚ ኩሉ 1100 ዝኸውን ኣብ ዓለም ዘሎ ህዝቢ፣ ገሊኡ ጨምጫም ዓይኒ፣ ገሊኡ ፍንጫ ገጅፍ፣ ዋላ ገሊገሊ ዓይነት እኮ ካብ ሓደ ኣዳም እኳ እዩ። ሓደ ኣዳም። እግዚኣብሔር ክንደይ ይሕይል፣ እግዚኣብሔር ክንደይ ይዓቢ፣ ክንደይ ዓይነት ዓሌት፣ ክንደይ ዓይነት ዘርኢ፣ ክንደይ ዓይነት ወለዶ ኣብ ኣዳም ነይሩ። እንታይ ኢኻ ክትብሎ? ኣዳምሲ ነዚ ኩሉ ዓሌታት እዚ ሕጂ ዘሎ ክንደይ ዓይነት ዝመስል፣ ጠፍናቑ፣ ገሊኡ ነዊሑ፣ ሓፂሩ፣ ጸሊሙ፣ ቀይሑ። ኣዳም፣ ኣብ ኣዳም 17 ግብረ ሃዋርያት ኣንብብዎ። ኩላትና ካብ ሓደ ኣዳም ኢና እዩ ድብል። ካብ ሓደ ኣዳም። ስለዚ ስጋኻ ኩሉ ሰብ እንታይ ከ እዩ? ሓውኻ ስጋኻ እዩ። ምፍልላይ ኣይድልን። ኩላህና ካብ ሓደ ኣዳም ኢና። ስለዚ ከምቲ ክርስቶስ እዩ ዝብል ዘሎ፣ ከምቲ ክርስቶስ ብኹሉ እንታይ ይግበራ? ይተኣዘዞ። ቀዳማይ ጴጥሮስ መውፅኣ ናይ ምእዛዝ ኣብነት እያ ዝብላሲ መን ኣላትክን መሲልክን? ሳራ ትበሃል። ሳራ ኣብ ቀዳማይ ጴጥሮስ 3:6፣ ጴጥሮስ ካበይ ኣምፂእዋ ኢለ ሓስብ ነይረ እዚኣ፣ ጎይታይ ከም ትብሎ ዝነበረት ሲ፣ መቸም ኣብዝን ኣብትን እዮም ዘሎ፣ ብዕድመን ብመዋእልን ኣብትን ኣብትን እዮም። ግን መዓስ እያ መሲልኩም እዚኣ ረኺብዋ? እቲ መልኣኽ ምስ ሓተታስ፣ ኣነ ኣሪገ እየ፣ ኣብርሃም ከ ኣይበለትን፣ ንሶም ከ ኣይበለትን፣ ጎይታይ እያ ኢላ። ጎይታይ ከኣ ኣሪጉ እያ ኢላ። ነቲ መልኣኽ እንታይ ኢላቶ? ጎይታይ ኢላቶ። ተረድኣ ሰበይቲ እያ። ምእንቲ እዚ ጴጥሮስ ኣምፂእዋ። ከምቲ ሳራ ንኣብርሃም መልኣ ጎይታይ እናበለት እተኣዘዘቶ፣ ንስኻትክን ከኣ ሰናይ እንተገበርክን ብሓደ ዘሰንብድ ነገር እውን እንተዘይፈራሕክን ኣዋልዳ ኢኽን። ኣዋልዳ ኢኽን። ከምኣ ዓይነት ኩና ኣዴኽን ሳራ እዩ ድብል። ማለት ኣዴና እያ ሳራ፣ ኣቦና ኸኣ መን እዩ? ኣብርሃም። ኣዴኽን ምሰላ እዩ ድብለክን ደሎ። ኣብዚ ጴጥሮስ ኣዴኽን ምሰላ ብዙሕ ነገር እውን ይዛረብ እዩ። ካልእ ካብ ባዕባዕ ዝብል ክዳውንትን ወርቅን ካልእ ደገ ዘጋይፅን ነገር ጽባቐ ውሽጢ ቅድም። ሎሚ ንጎ ንመሃር ነርና ብዛዕባ መዘምራን። ጓል ንጉስ ጽብቕቲ እያ ኢልዋ። ኣብቲ ውሽጣ ጽብቕቲ። ድሓር ከኣ ክዳውንታ ወርቀ ዘቦ እዩ ይብል። ውሽጣዊ ጽባቐ ንደጋዊ ጽባቐ ተራ ኣለዎ። እንታይ ይመስል ውሽጥና፣ እንታይ ይመስል ደጌና፣ እንታይ ይመስል ውሽጥና እዩ። ራይ። ስለዚ ኣብቲ ውሽጢ ጸብቓ እዩ ኢልዎን ጴጥሮስ። መልእኽቱ እንድሕር ርኢናዮ፣ ጽባቐ ውሽጢ ይሃልኽን ኢልዎን። ናይ ውሽጢ ስልማት፣ ናይ ደገ ድላይ ክንኩና፣ ግና እቲ ውሽጢ ኸኣ ልክዕ ከምኡ ዝተሰለመ ዝጸበቐ ክኸውን ጴጥሮስ ይዛረብ። ስለዚ ብሓደ ነገር እንተዘይፈራሕክን እንታይ ኢኽን ንስኻትክን? ኣዋልዳ፣ ደቂ ሳራ ኢኽን ንስኻትክን። ሳራ፣ ሳራ፣ ንሳራ ክትመስላ። ክትፅዕራ ይግባኣክን። ከምኡ እዩ ዘተባብዕ ዘሎ። ካልእ እውን ደስ ትብለኒ ርብቃ ትበሃል ኣላ። ለንቀነ እኳ ኣብቲ ፌስቡክ ድዩ ኣብቲ ቲክቶክ በል ይብልዋ ነይሮም። ርብቃ ደስ ትብል ሰበይቲ እያ፣ ሓቀይ? ሰበይቲ መን እያ? ሰበይቲ ኢሳቅ ክትከውን ምስ መፀት ትማሊ ተማሂርና፣ ሓቀይ? ትማሊ ነጊረኩም ነይረ፣ እቶም ዘይነበርኩም፣ ኣብ ጎይታ እንድሕር ኣለኹም፣ ኣብ ጎይታ ዘላ ጓል ኢኹም ትምርዓዉ። ኣብ ጎይታ ዘሎ ወዲ ኢኹም ትምርዓዋ። ኣማኒ ምስ ኣማኒ እዩ። ሕራይ? ኣብርሃም ትማሊ እንታይ ርኢናዮ? ሰበይቲ ኣምፅኣለይ ንወደይ፣ ሰበይቲ ምፅኣሉ ኢልዎ። ትግዝኡ እንታይ ኢልዎ? ክትመፅእ ናብዚ ተዘይፈተወትከ ኢልዎ። ንሱ ኸ እንታይ ኢልዎ ኣብርሃም? ንወደይ ከይትመልሶ ተጠንቀቕ። ንሕና እንታይ ድኾንና ኢና? ኣምላኽ ኣሚንና ካብዛ ዓለም እዚኣ ዕያጋን ወፂእና ኢና። ንዓና ዝደሊ ኸዓ ወፂኡ ይምፃእ። ኣሜን። ዘይተለወጠት ኣይተምፁ፣ ዘይተቐየረ፣ ጎይታ ዘይተቐበለ ፈጾም ኣይተምፁ። ክትነብዑ ክትነብሩ ኢኹም፣ ክትፍተኑ ክትነብሩ ኢኹም። ንስኹም ናብዚ ክትርእዩ፣ ናብ መንግስቲ ኣምላኽ ከምዚ ኢልኩም ክትርእዩ፣ ንሱ ናብ ዓለም እዩ ዝርኢ። ስለዚ እቲ ምፅማድ ምስ ዘይኣማኒ ማለት እንታይ ማለት እዩ? ኣክንዲ ምስ ኣማኒ ክትፅመድ ከለኻ ናብ ሓደ ኢኻ ትኸይድ ትሓርስ፣ ናብ ሓደ ገፅካ ኢኻ ትወፍር፣ ናብ ሓደ ዓላማ ኢኻ ትኸይድ። ሕራይ፣ ደይ ኣማኒ ተኾይኑ ኸ? ንስኻ ናብዚ ትርኢ ተለኻ፣ ንሱ ኸዓ ናበይ ድፅመድ? ናበይ ኢኻ ክትከይድ? እንታይ ዓላማ ኢኻ ክትፍፅም? ስለዚ ኣእትየ ተመርዐ ክልውጦ ከይትብላ፣ ኣእትየ ተመርዐ ክልውጦ እየ ከይትብላ፣ ክልውጣ እየ ከይትብል፣ ተለወጠ እቱ። ንዓና ዝደለየ ወፂኡ ይምፃእ ኢላ። ወፂኡ ይምፃእ ኢሉ። ንሕና ወፂእና ኢና መፂና። ንዓና ዝደሊ ኸዓ እንታይ ይግበር? ወፂኡ ብምምፃእ ይግለፀልና። ወደይ ግን ናብኡ ገፅካ ከይትመልሶ ኢልዎ። ስለዚ እዛ ሽኮር ዝኾነ ሰበይቲ ርብቃ ነዚኣ እዩ ሕጂ ዝዝረበላ ዘሎ። ንሱ ኸዓ እቲ ጉዙእ ምስ መፀ እዚ ምልክት በላ ሃበኒ፣ እታ እግዚኣብሔር ኢሉ እቲ ከባቢ ምስ በፅሐ። እንታይ ዓይነት ምልክት? ማይ ኣስትይኒ ዝብላ ቆልዓ፣ ንሳ ኸዓ ስተ ትብለኒ፣ ንግማልካ ኸዓ ስተ ኣስተየን ትብለኒ፣ ንሳ ሰይቲ ወዲ ጎይታ እያ ኢሉ። ኣሜን። መፅያ ኸዓ ርብቃ። ርብቃ ምስ መፀት ከዓ ሓቲትዋ፣ ማይ ባ ኣስቲና ገለ ተበላስ፣ ስተ ጎይታይ ንዓኻ፣ ነንስትኻ፣ ነግማልካ ዝኸውን ከዓኒ፣ እንካ ህበካ። ኣቲ ጓል መን ኢኺ? ጓል መን ኢኺ? ድሓር ነጊራቶ ማለት እዩ። ገይዳ ገዛ። ድሓር ናብ ገዛ ምስ በፅሐ፣ ጓልኩም ሃቡና ኮይኑ። ጓልኩም ሃቡና። እዚኣ ኢና ንደልያ ዘለና። ኖ፣ ኣይከውንን እዩ ገለገለ ኢሉ ቁሩብ ላባን። ድሓር ግን ክትከይድ እንድሕር ፈትያ በል ክንሓታ ኢልዎ ሽዑ ማለት እዩ። ኣቲ ሓፍተይ ኢልዋ፣ ሓፍቱ እያ። ሓፍቱ ላባን፣ ርብቃ ንላባን እንታይ እያ? ሓፍቱ እያ። ስለዚ ሓፍተይ ክሓትት ኢሉ ምስኡ ዶ ትኸዲ ምስዚ ሰብኣይ? እኸይድ ሕራይ ኢላ። እግዚኣብሔር ኣጋባጊብሉለይ፣ ኣይተዳናጉይኒ ድበለ ሰብኣይ። ንምንታይ መሲለኩም? እቲ ምልክት ሲ ኮይኑሉ እንዲ ርእይዎ፣ ኣይንውዕል ኣይንሓድር ጓልና ሒዝና ኢና ንኸይድ ኢሉ። ኣሜን። ትኸዲ ዶ ምስ ሰብኣይ? እወ ኸይድ። ስለዚ እንታይ ትገብር ኣላ? ካብ ጣዖታታ እያ ትወፅእ ዘላ። ናብ መን? ናብ ኣምላኽ እስራኤል፣ ናብ ኣምላኽ ኣብርሃም፣ ይቕሬታ፣ ናብ ኣምላኽ ኣብርሃም ገጻ። ምኽንያቱ እቲ ንዓና ዝደሊ እንታይ ይኹን እያ ኢላ እንታይ ኢሉ እዩ ዘሎ? ወፂኡ ይምፃኣና ኢሉ። ስለዚ ወፂኣ፣ መፂኣ። እቲ ዝገርመኩም ነገር ኣብ ግመል ተሰቒላ እንድያ መፂኣ። ንሕና ሰብኡት ኣይንርእን ኢና፣ ትፈልጡ ኢኹም ሓቀይ? ሰብኡት ኣይንርእን ኢና። ኣብርሃም እዚ መን እዩ? ኢሳቅ ኣብቲ ምሸት የብል ነይሩ ሲ ድሓር እንታይ ደኣ እዩ ብርሑቕ ዝመፅእ ዘሎ ኢሉ ከምዚ ኢሉ ተረኣየ ሲ ሰብ ዘይረኣዮ መን ንረኣዮ? ግመል። ኢሳቅ ንመን እዩ ዝርኢ? ካብ ሰብ ንላዕሊ? ሰብኡት ኣይትርእዩን ኢኹም፣ ባይዘወይ ኣይንርእን ኢና። ኩላህና ሰብኡት ድኾነ ነገር ክሽነ ሓሊፍካ ኣበይ ኣሎ ገለ ኢኻ ትብል። ኣንታ ኣብኡ ኣሎ እንዶ ገለ ኢኻ ትበሃል። ኣምላኽ ደገፍቲ ድሃበና ስሙ ብሩኽ ይኹን። ኣበይ ትርእዩ? ኣይንርእን ኢና። ንዓይ ወሲ ኣይንርእን ኢና። ሓንሳብ ክሽነ ትሓልፍ ኣበይ ኣሎ ጥራይ ኢኻ ትብል። ተረኺቡ ከዓ ድሕሪ ክንደይ ጭራሕ ምራሕ ምስ ረኸብካዮ ከዓ እቲ ሓደ ከዓ ትሓትት። ኣበይ ኣሎ ጥራሕ ኢኻ ትብል። ፍሩይ ፍሩይ ኢኻ ትርኢ። ሰብኣይ ፍሩይ ፍሩይ ትርኢ። ግመል ርኢ ካብ ሰብ ንላዕሊ። ንሳ ናብኡ እንዳመፀሲ ግመል ርኢ። ንዓያ ደ ይሪኣ። ዋነ እኳ ግርም እዩ ትብለኒ። ሰብኣይ እንታይ ክንገብሮ ኢና? ግመል ርኢ። እ? ንሱ ግመል ርኢ፣ ንሳ ከዓ ንመን ትርኢ? ንኢሳቅ ትርኢ። ድገርም እኳ እዩ። ምስ መፅሐ ድሓር ምስ ቀረበስ፣ ኣንታ እዚ ደኣ እንታዋይ እዩ ኢላ ሓቲታ ንሳ ከዓ። ብድሕሪኡ እንታይ በላ? እዚ ወዲ ጎይታይ እዩ ኢልዋ። ዋው፣ ወዲ ጎይታይ እንድሕር ኮይኑ ደኣ ናብኡ እንድየ ድመጽእ ዘለኹ፣ ናብ ርእሰይ እንድየ ድመጽእ ዘለኹ ኢላስ ተቐላጢፋ ካብ ግመል ወረደት። ምኽንያቱ ኣብ ግመል ተተሰቒላ ኣብያ ክትከውን ሳ ላዕሊያ ክትከውን። ስለዚ ካብ ዘበርኸንስ ክወርድ ኣለኒ ኢላ። ሰብኣየይ እዩ፣ ካብ ዘበርኸኒ እንታይ ክገብር ኣለኒ? ክወርድ ኣለኒ። እሰ ሕጂ ስልጣን ክነግረኩም እዩ። ስልጣን እንታይ ማለት እዩ? ኣብ ቤት ስልጣን ኣሎ ኢልና ሓቀይ። ካልኣይ ቤት ቤት ጸሎት እዩ። ኣብ ቤት ጸሎት ከዓ እንታይ ኣሎ? ስልጣን ኣሎ። ሳልሳይ ከዓ ቤተ መንግስቲ እንታይ ኣሎ? ስልጣን ኣሎ። ስልጣን ዝወሃበካ እዩ እስኪ በሉ። ተመሊስካ ከዓ ትግዝኦ። ሕጂ ሕሰባ እዚኣ፣ ደቂ ኣንስትዮ ናብ መን ኢኽን ትመጻ ዘለኽን? ናብ ሰብኣይ። ናብ መን ማለት? ናብቲ ርእሲ ክኸውን ዘለዎ። መን እዩ ንሰብኣይ ስልጣን ድህቦ ግዲ? ንዓና ደኣ። ሰብኣይ እንታይ ይህብ? እግዚኣብሔር እንታይ ይህበክን? ሰብኣይ ይህበክን። ንስኺ ግን ነቲ ሰብኣይ እንታይ ትህቦ ኣለኽን? ስልጣን። ባዕልኽን ኢኽን ትህቦ። ሰብኣይ ስልጣን ኣለዎ ማለት ኣብ ኩልኽን ዶ ኣነ ስልጣን ኣለኒ እዩ? በላ እንዶ እሞ ተዛረባ ሕጂ። ኣለኒ ድየ ኣነ ኣብ ኩሉ ስልጣን? የብለይን። ኣብታ ኣነ ኣካልካ ክኸውን ንስኻ ርእሰይ ትኸውን ዝበለት ስልጣን ዝሃበትኒ ኣብ ሰበይተይ ጥራሕ እዩ። እምበር ክንደይ ሰብኡት ደኣ እሞ ክንእዘዝ ክንቅኒ? ክንደይ ኣንስቲ ክትእዝዝ? ኣይትእዝዝን ኢኻ። ስልጣን የብልካን። ስልጣን ዝወሃብ እዩ። ሰበይቲ እያ ንሰብኣይ እንታይ ትገብሮ? ስልጣን ትህቦ። ንስኻ ርእሲ ኢኻ፣ ኣነ ኸዓ ኣካል እየ ትብል። ክእዘዝ እየ። እዚ እቲ ዓላማ እኮ። ክንመጽእ ከለና ክርድኣና ዘለዎ ክፉት ርእሲ ሒዝና ክንመጾ ዘለና። ክትምርዓዋ ክትመጻ ከለኽን ናባና እንታይ ኢኽን ትብላ ዘለኽን? ኣነ ኣካል እየ፣ ካብዛ ክሳድ ንታሕቲ ኣካል እየ፣ ካብዚኣ ንታሕቲ እየ ኣካል እየ። ኩሉ ከካውን ክሰርሕ ክርእየልካ ዓይንኻ ኣሎ ምስኡ፣ እዝንኻ ኣሎ ምስኡ፣ ኣካል እየ። ንስኻ ግና እንታይ ኢኻ? ርእሲ ኢኻ። ስለዚ ንሰብኣይ መን ትህቦ ኣላ ስልጣን? ሰበይቱ። ብምንታይ ንፈልጥ ሕጂ? ኣብ ዝኾነ ስልጣን የብሉን እቲ ሰብኣይ፣ የብሉን። ኣብታ ገዛእ ሰበይቱ እዩ እንታይ ዘለዎ? ስለምንታይ? እሳ ስለ ዝሃበቶ። እሳ ስለ ዝሃበቶ። ኣብ ቤት ጸሎት ንምጻእ፣ ሽማግለታት መን መርጾም? ትህብዎም ስልጣን። ተመሊስኩም እንታይ ትገብሮ ነቲ ስልጣን? ትግዝእዎ። ባዕልኽን ትህባና፣ ተመሊስክን ተኣዘዞ። ንሽማግለታት ስልጣን ንህቦም፣ ተመሊስና ንእዘዞም። ኣብ ዓለም ዘለዉ መራሕትና ነድምፅ፣ ንበዓል ትራምፕ ነድምፀሎም፣ ይፀብቕ ኣይኽፋእ፣ ኣድሚፅካ ኢኻ። ስለዚ እንታይ ትገብር? ትእዘዞ። ስለዚ ምስጢር ስልጣን እዛረበኩም ኣለኹ ሎም መዓልቲ። ባዕልኻ ትህቦ፣ ተመሊስካ ኸዓ፣ በልዋ እሞ ኩልኹም፣ ባዕልኻ ትህቦ፣ ተመሊስካ ኸዓ ትእዘዞ። በቃ። ስለዚ ኣንስቲ ኾንክን ናባና ክትመጻ ከለኽን ኣካል ኾነካ ጸገም የለን፣ ርእሲ እስኻ ኢኻ፣ ንዓኻ መሪጸ ኣለኹ ገሊልክን እኳ ትመጻ። ናበይ ሕጂ ድሓር ደኣ ሓዳር ምስ ኮነ ናበይ? ሂብክን ከተሕድጋና? እዋ። ሂቡ ሂቡ ዘሕድግ ከማን ይበሃል። ባዕልኽን ኢኽን ሂብክናና፣ እቲ ስልጣንሲ ባዕልኽን ኢኽን ሂብክናና። ስልጣን ትወሃቦ እምበር ባዕልኻ ኣይትወስዶን ኢኻ። ኣምላኽ ይመስገን። ንቐጽል እምበኣር፣ ኣብታ ናብ ሰብኣይ ክንከይድ ኢና። ናብ ሰብኡት ክንመጽእ ኢና ሕጂ ኸዓ። እቲ መጽሓፍ ቅዱስ እምበር ጥዑም ደስ ይብለካ። ሰበይቲ ተይሉ ኢለኩም እየ። ኣብኣ ከሎ ናብ ሰብኣይ ይመጽእ። ብሰበይቲ ተጀመረኸ ናብ ሰብኣይ፣ ብሰብኣይ ተጀመረ ናብ ሰበይቲ፣ ብሰበይቲ ተጀመረ ናብ ሰብኣይ። ሕጂ ከምታ ጽሕፍቲ ኸዓ ናይቲ ሰብኣይ ዝነበረት ከምቲ ኢላ ተጀሚራ፣ ሙሽ ኣብተን ኣንስትኸ ኣብቶም ሰብኡትከ ከምቲ ኢላ እያ ትጅምር። ከምቲ ክርስቶስ። መዐቀኒ መን እዩ? ክርስቶስ። ንምእዛዝ መዐቀኒ መን? ክርስቶስ። ንምፍቃር መዐቀኒ መን? ክርስቶስ። ስለዚ ሕጂ ብዚ ኸዓ እንታይ ይብል ኣሎ? ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም እንታይ ግበሩ? ኣፍቅሩ። ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ክቕድሳ፣ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይመንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ኸቑማ። ኣሜን። ሰበይትስ ኣብ መወዳእታ ጽቡቕ ኣተሓዛ እንድሕር ሒዝካያ ንመን እያ? ንዓኻ። እዚ ኩሉ ዋጋ ዝኸፈሎ ክርስቶስ ንኽስቕ ኢሉ ኣይኮነን፣ ንዓይ ክትከውን ኢሉ ነታ ማሕበር እዚ ኩሉ ዋጋ ከፊሉ። ብዙሕ ይዛረባ፣ ብዙሕ ይብላ ነይሩ፣ ብዙሕ ቃል ንዕኡ ምእንቲ ኸቑማ። ኣብ ሰበይትኻ ትገብሮ ወፍሪ ተመሊሱ ንዓኻ ምእንቲ ክኸውን። ናጸሎ ምእንቲ ኸቑማ ኢሉ ርእሱ በጃ ሃበ። ይዛረባ ብዙሕ፣ ብዙሕ ቃላት እዩ ዝዛረባ። ሰብኡት ቃላት ውሕደና ኣሎ። ተዛረቡ፣ ተዛረቡ፣ ንዛረብ፣ ኩላህና ንዛረብ፣ ክንዛረብ ኣለና። ዘረባ ኣዝዩ ወሳኒ እዩ። ክርስቶስ ንማሕበሩ ህይወቱ ጥራሕ ኣይኮነን ሂዋ፣ ቅድሚ ህይወቱ እውን እንታይ ገይሩ እዩ? ብዙሕ ዘረባ፣ ዘጸብቓ ዘረባ፣ ዘለዓዕላ ዘረባ፣ ጽብቕቲ ዝገብራ ዘረባ፣ ጽቡቕ ነገር ክትመልእ ዝገብራ ዘረባ ብቓሉ ገይሩ ኣጸቢቕዋ ቅድም ይብል። ደሓርከ ንርእሱ ምእንቲ ክትቀውም ኢሉ። ሰብኡት እውን ከምኡ፣ ከምቲ እንድያ ነይራ፣ ከምኡ፣ ከምቲ፣ ከምኡ፣ ከመይ? ከምቲ ክርስቶስ። ንሕናኸ ከምኡ ኣሰሩ። እዚኣ ዶ ክነግረኩም? ክርስቶስ ብግብርን ቃልን ከኣሊ ሰብኣይ እስኪ በሉ ሓንሳብ። ብግብርን ብቓልን እንታይ እያ ትጅምር? ግብሪ። የሱስ ክርስቶስ ግብሪ ቀዲሙ እዩ ደሓር ቃል ዝዛረበካ። ሕራይ ኣብ ማቴዎስ 4ይ ምዕራፍ እንታይ ገይሩ? ጸይሙ ዶ? ጸሊ ዶ? ጸላእኡ ስዒሩ ዶ? ደሓር ኣብ 5ይ ምዕራፍ ስብከቱ እንታይ ኮይኑ? ክትጸሙ ከለኹም መን? እቲ ዝጾመ። ክትጽሊ ከለኻ መን? እቲ ዝጸለየ። እግሪ ሓድሕድኩም ተሓጻጸቡ መን? እቲ እግሪ ዝሓጸበ። ሕራይ የሱስ በሉ ሕጂ ብግብርን ብቓልን ክኢላ ሰብኣይ። ኣሜን። ክኢላ ሰብኣይ፣ ክኢላ ሰብኣይ። ሕጂ እሱ እዩ፣ እሱ እዩ ኣብነትና፣ እሱ እዩ መምህርና። መዐቀንስ ንሱ እዩ። ብኡ ዝተዓቀነ ንሱ ዝገበሮ፣ ጳውሎስ ኢሉ ኣሎ ሓቀይ፣ ንሱ ዘይገበሮ ብግብርን ብቓልን ክዛረበሉ ኣይደፍርን ኢሉ። ኣሜን፣ ኣሜን፣ ኣሜን። ስለዚ ንሱ መምህርና፣ ንሱ ቤት ትምህርትና ኮይና ካብኡ እንዳተማሃርና ኢና ነቲ ሓዳር እንመርሖ። ኣምላኽ እተመስገነ ይኹን። ከምኡ እተን ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግብኦም እዩ። ስምዕዎ እቲ ጽሑፍ ሽዑ እንታይ ይብል? ሰብ ንስግኡ ይምግቦ ይከናኸኖ እምበር ሓደ እኳ ዝጸልኦ የልቦን። ኣካላት ስግኡ ስለ ዝኾንና ናብ ማሕበር መጽእ ኣሎ። ኣካላት ስግኡ ስለ ዝኾንና ክርስቶስ ከምኡ ንማሕበሩ እንታይ ይገብር ኣሎ? ይከናኸን ኣሎ። ስለምንታይ? ኣካሉ ስለ ዝኾነት። ክርስቶስ ሞት ስዒሩ ምስ ተንስአ ኣምላኽ እንታይ ገይርዎ? ነታ ማሕበር ርእሲ ክኸውን ወፈዮ። ኣሜን። ርእሲ ማሕበር መን እዩ? ክርስቶስ እዩ። ስለዚ እሱ እዩ ዝብለና ዘሎ። ክርስቶስ ሕጂ እንታይ ይገብር? የፍቅር፣ ኣፍቂርዋ። እንደገና ከዓ እንታይ ይገብር? ይከናኸን፣ ይከናኸን፣ ይከናኸን። ኣቤት፣ ይከናኸና ኣሎ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ይለግብ፣ ክልቲኦም ሓደ ስጋ እዮም ዝኾኑ። እዚ ምስጢር እዚ ዓብዪ እዩ፣ ኣነ ግና ብናይ ክርስቶስን ማሕበሩን እብሎ ኣለኹ። ንስኻትኩም ከምኡ ነፍሲ ወከፍኩም ነታ ሰበይቱ ከም ነፍሱ ገይሩ የፍቅራ፣ እታ ሰበይቲ እውን ንሰብኣያ እንታይ ትግበሮ? ትፍራሃዮ። ንሓድሕዱ ዝመላላእ ነገር እዩ። ሓዳር ናይ እንካን ሃባን ናብራ እዩ። ንሓድሕዱ እንታይ ዝገብር እዩ? ዝመላላእ እዩ። ሓደ የፍቅር፣ ሓደ ከዓ ይእዘዝ። ደስ ይብል። ስለዚ ክገልጾ ከሎ ኣካላት፣ ኣካልካ እዩ ድብል ዘሎ፣ ስግኡ ዝጸልእ ዘሎ እዩ። ዋይ፣ መን ክጸልእ? መን ክጸልእ? ስግኡ ዝጸልእ የለን። ቀዳማይ ንሰርዓታ ነብስና፣ ቀዳማይ ኢና ንሰርዓ። ስለዚ እታ ሰበይትኻስ እንታይ ድብል ዘሎ? ከም ስግኦም ገይሮም ክከናኸኑ። ኣብ መንጎ ርእስን ኣካልን ዘሎ ዝምድናስ ክቆርብ ንዛረብ። ኣብ መንጎ እዚ ርእሲ እዝን እዞም ኣካላት ዘለውን ኩሎም እስኪ ሓንሳብ ንዛረብ። ኣብዚ ዶ ሰብ ብዘይ ርእሱ ብኣካሉ ጥራሕ ኣሎ ድዩ? ወይ ከ ብዘይ ኣካሉ ብርእሲ ጥራሕ ዘሎ እዩ። እዚ ኣካል ኣብ ዘለዎ፣ ርእሲ ኣብ ዘለዎ፣ ሓደ ብዘይ ሓደ ክነብር መርዓሰ። ሓደ ብዘይ ሓደ ሲ ክነብር ኣይክእልን እዩ። ርእስኻ ኣብ ዘለዎ ኣካልካ ኣሎ፣ ኣካልካ ኣብ ዘለዎ ርእስኻ ኣሎ። ሓዳር ንዕኡ እዩ ዝዛረቦ ዘሎ። ሓደ ብዘይ ሓደ ክነብር ኣይክእልን እዩ። እምበኣር ኣብ ስራሖም እንድሕር መፂና ኸ ርእሲ እንታይ ጥራሕ እዩ ዝፈልጥ? ምእዛዝ። ምእዛዝ እኳ እዩ ዝፈልጥ። ንኺድ ይብል። ናይ ምኻድ ሓሳብ ተምፂኡ ኮፍ ኢልካ ተፀኒሕካ እቶም ኣካል እንታይ ይገብሩ? በሉ ንተስእ ተኣዚዝና ኣለና ይብሉ። ዋ፣ እቲ ክንትስእ፣ እዚ ከምዚ ክንብል፣ ከምዚ ክንብል እኮ እንታይ ዓይነት፣ ኣነ ሕጂ ናይ ብሓቂ ክገርመኩም፣ እንታይ ይገርመኒ መሲልኩም? እንታይ ዓይነት ውህደት እዩ ዘሎ ኣብ መንጎ ኣካልን ርእስን? እንታይ ዓይነት ውህደት እዩ? እቲ ኩሉ ንገብሮ ምንቅስቃሲ እንተ ኣዋኑ መልእኽቲ ወሪዱስ፣ እንተ ኣዋኑ ከዓ ክትከይድ ክትሓስብን ክትስእን ምሽ ሓደ? እዋይ፣ እቶም ኣካልሲ ካልእ ስራሕ የብሎም። እንታይ እዮም ዝገብሩ? ምእዛዝ ጥራሕ እዮም። ሓደ ምስጢር ግን ክነግረኩም እየ። ሓደ መዓልቲ ርእስኹም ሓዊ ሒዙ ኢልኩም ኣይፈልጥን እዩ። ሓው ሒዙ፣ ሓው ሓዝ ኢልኩም ይፈልጥ? ስለዚ እምነት ኣለዎም። ኣብ መን? ኣብ ርእሲ እምነት ኣለዎም። ንኺድ ተይልዎም፣ ንኺድ፣ ንኺድ እዩ። እምነት ኣለዎም። ኣየፅድፈና፣ ኣየብለና። ኣብኡ እንድሕር በፂሕና፣ ሕጂ ንኺድ ምስ በለሲ፣ ሕራይ ንኸይድ ኢልና፣ ከምዚ ኢልና ይኸይድ ኣለኹ። ሕጂ በዓል ዓይኒ እንታይ ክገብሩ እዮም? ይእዝዞም። ዋ፣ በዚ እንድሕር ኬድካ ክትጋጮ ኢኻ ምስ፣ እሱ እኮ እዩ ድብሎም፣ እምበር ዓይኒ እኮ ኣይኮነን። መስኪናይ ዓይኒ እኮ፣ ኩላ እዛ ኣካል ምስቲ ርእሲ ዝተተሓሓዘት እያ። ስለዚ እዚ ደኣ ክንጋጮ እንዲና ከተራጽመና ኢኻ፣ ናብዚ ብል ይብሎ፣ እዚ እዩ ድብሎ። ተኣዋኑ ተላዒሉ እቲ እግሪ ናብዚ ክሓልፍ። ሕጂ እቲ ፍጥነታዊ ምትእዝዛዝ፣ ምእዛዝ ዝበሃል ካብ እንታይ ይመጽእ ኣሎ? ይሓልየለዩ ርእሲ። ይሓልየለዩ። ክጋጮ ይደልየኒ፣ ክናጎጽ ኣይደልየኒ፣ ገለ ይደልየኒ ኢሉ ይተኣማመን። ሰብኡት ርእሲ ኢና። ኣብ ኣንስትናስ ክንድዚ ምትእምማን ንፍጠር። ኣሜን። ክንድዚ ምትእምማን። ኣነሲ በቃ ብድድ ትብል ዘለኻስ ካልእ። ሕጂ ሓደ ሓደ ግዜ ኣነ ርእሲ እየ ጥራሕ ምባል ኢኻ ትፈቱ። ሓንቲ ትዒባሲ ኣነ ርእሲ እየ ምስ በለት፣ ኣነ ኸኣ ካብ ክሳድ ዘሎ ንታሕቲ እየ ኢላ። ሕጂ እቲ ርእስስ ለካ ኣበይ ዘሎ? ከምዚ ኢልካ ክትርእስ ብምንታይ ተሓጊዝካ ኢኻ? ብክሳድ። እቲ ክሳድ እንታይ እዩ? ኣካል። ኣካል። ዋላ እቲ ርእሲ ትእዝዝሲ ኣብ እንታይ ተቐሚጡ ኣሎ? ኣብቲ ኣካል። ተዘዋዊሩ ንኽርኢ ዝሕግዞ ኸማን እቲ ኣካል እዩ። ዕዉት ሰብኣይ ንሰበይቱ ረኣዩ ነገሩ ዘካፍል እንድሕር ኮይኑ፣ ከመይ ተቐምጦ፣ ከመይ ትሕግዞ፣ ካብኣ እዩ ዝብገስ ሽዑ። ትሪእዎ ኣለኹም? ናይ ምርኣይ ነገርሲ ናይ መን እዩ? ናታተን እዩ፣ ናታትክን እዩ። ሰብኡት፣ እ? ዕዉት ሰብኣይሲ ብድሕሪኡ፣ እዚኣ ንሰምዓ ኢና፣ ኩሉ ግዜ ንሰምዓ፣ ሓቂ እያ፣ እሳ ሓቂ እያ። ካብ መጀመርያኸ፣ ካብ መጀመርያኸ ነምጻያ እንዶ? ንዕኡ ትበቅዕ እኳ እዩ ዝብል እቲ ጽሑፍ። ንዕኡ ትበቅዕ ደጋፊት ክገብረሉ እየ በለ እኮ እዩ። ስለዚ ኣብቲ ራእይ፣ ራእይ ንዓና እዩ ዝመጻና። ባይ ዘ ወይ፣ እቶም ሰብኡት ከምዚ ክገብር እየ፣ ከምዚ ርኢ ኣለኹ፣ ከምዚ ሓስብ ኣለኹ ዝብል መን ድዩ? ሰብኣይ እኮ እዩ። በል ከምኡ ዶ ትሓስብ ኣለኻ? እቲ ካውንኡ፣ እቲ ኣቀማምጥኡ ከተረኣየካ፣ ከመይ ናበይ ገጹ ከብል ተዛረብ። እቲ ኣቀማምጣ ኸኣ ናብ መን ይጸንሕ መሲልኩም? ተናባብራ ህድእ ኢለ ንርእዮ ነዚ ነገር፣ ይርእዮ ክፍት ኢለና። ዓንቶይ ነጊረኩም እየ ኣነ። ፍሩይ ዝኾነ ነገር ተደይሪእኻ ደቂቐ፣ ደቂቐ፣ ወደ ደቂቐ፣ ደቂቐ ኣይትርእዮን ኢኻ። ስለዚ ኩሉ እቲ ፓኬጅ ኣብቲ ነገርካ ዘሎ ናይ ምርኣይ ዓቕሚ ኸኣ ኣለዎ። ስለዚ ኣብቲ ነገር ተዋስእ። ስለዚ ከምቲ እቲ ርእስሲ እንታይ ዝገብር እዩ ድብለና ዘሎ መጽሓፍ ቅዱስ? ይከናኸን። ርእሲ እንታይ ይገብር ኢሉ? ይከናኸን። ከምኡ ኸኣ የፍቅር። ስለዚ እንታይ ይረክብ? ምእዛዝ። ምእዛዝ። ስለዚ ነፍቅር፣ እንታይ ከኣ ንቕበል? ምእዛዝ። ስለዚ መንፈሳዊ ነገር ክመልኣና፣ መንፈስ ይምላእኩም ዝብለናስ እንታይ እዩ እንድሕር ደኣ ኢልኩም ረኣዩ፣ ኣስተውዕሉ። ፍረ መንፈስ ኣለዎ መንፈስ። መንፈስ ቅዱስ እንታይ ኣለዎ? ፍረ መንፈስ ኣለዎ። ካብቲ ሓደ ፍሪኡ ናይ መንፈስ ቅዱስ እንታይ እዩ? ፍቕሪ። መንፈስ ምስ መልአ ሰብኣይሲ እንታይ ኣለዎ? ፍቕሪ ብፍቕሪ እዩ ድኸውን። መንፈስ ቅዱስ መሊእካ ማለት ደኣ እሞ እንታይ? ፍረ መንፈሱ ምሳኻ ኩሉ መጺኡ እኮ እዩ ድመልኣካ። ስለዚ ኣፍቂርካ ትኽእሎ፣ ምጽላእ ኣይትኽእሎን ኢኻ። እታ ሰበይቲ ኸ መንፈስ ምስ መልአት ከ እሳ ኸ እንታይ ትኸውን? ትእዘዝ፣ ትእዘዝ። ስለዚ መንፈስ ንምላእ፣ መንፈስ ምላእ። መንፈስ መሊእና ነፍቅር፣ መንፈስ ከዓ ተመሊእና ንእዘዝ። ኣምላኽ ተመስገነ ይኹን። ነዚ ሕጂ ይከናኸን ዝብሎ ዘሎ። ኣብ መወዳእታ እስኪ ኣብ ክንደያ ደላ ቤት ሳላ ጥበብ ይህነጽ ኢልዎ ሓቀ። ቤት ክንደይ ነገር ይደሊ ኢልዎ? ሰለስተ ነገር ይደሊ። ሳላ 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 ዝብላ ኣለዋ። እዘን ሳላ እታ ሓንቲ ሳላ ጥበብ ይህነጽ። ሓዳር ገዛና እንታይ ክህሉ ኣለዎ? እንታይ የድልዮ ሓዳር? ሓደ ጥበብ። ጥበብ ኣብ መን ከም ዘሎ ትፈልጡ? ኣብታ ሰበይቲ እዩ ጥበብ። ሰበይቲ እንታይ ክህልዋ ኣለዎ? ጥበብ። እቲ መንፈስ ዝመልኣ እንታይ ክህልዋ ኣለዎ? ጥበብ ኣለዋ። ቃል ኣምላኽ ከምኡ እዩ ዝብለና። እታ ኣብ 31 ዘላ ሰበይቲ ርኢኽን ኣለኽን? ኣፋ ብምንታይ ትኸፍት? በላኣ ብጥበብ ትኸፍት። ሰብኣይ ዓውዓው እዩ ድብል ሕራይ ኣትን ብኣፍክን እንዶ ተኣፍክን ብጥበብ ክፈትኦ ስቕ ክብል እዩ ሰብኣይ። ዓውዓው ደበሃሎ እንድሕር ረኺቡ ግን ክውስኽ እዩ ቮልዩም። ክንውስኽ ኢና፣ ክንውስኽ ኢና እኮ እየ ድብለክን ዘለኹ። እዚ ናይ ሓቂ እኳ እዩ፣ ናይ ሓቂ እኳ እዩ። ኣፋ ብምንታይ ትኸፍት? ደገኛ ማለት እንታይ ማለት እዩ? ኣብ ሰብኣይ ሲ ዓውዓው መሊኡ እዩ። ዋላ ነቲ ጥዑይ ክገልጾ ዓውዓው፣ ነቲ ገለ ክገልጾስ ዓውዓው ዓውዓው እዩ። ሰበይቲ ግን እንታይ ክትገብር ኣለዋ? እወ በዓል ኣደይ ከምኡ ድዩ ወደይ ገለ ብላ። ኣደቅስ ኣብላ እዛ ነገር ደስ ብላ ኸ። ትቐደም ከምኡ ድዩ ሓቂ ኢላ ኣደቅስ ኣብልኦም። በቃ እዚ ዓውዓው ምስ በለ ሰብኣይ ኣፋ ብጥበብ ትኸፍት ካልእ ኣይኮነን። ሰብኣይ ዓውዓው ምስ በለ እስኻ ኸዓ ክንድኡ እንድሕር ከየድካ ደኣ እሞ እንታይ ክኸውን? ሰበይቲ ጥበብ ክህልዋ ኣለዎ። ሓዳርክን ተጽንዖ ባዕልኽን ኢኽን። እታ ዓሻ ሰበይትስ ሓዳራ ባዕላ እንታይ ትገብሮ እዩ ድብል? ተፍርሶ እዩ። በቃ ለባማት እንድሕር ኮንክን፣ እዚ ጥበብ እዚ እንድሕር ኣብ ህይወትክን ኣሎ፣ ኣብ ኣፍክን ብፍላይ እንድሕር ተቐሚጡ፣ ሰብኣይ ዓውዓው ድብል ኣትሒትካ እንድሕር ተዛሪብካ፣ ናትካ ቮልዩም እንድሕር ትሒት ተዛሪቡ፣ ምስ መን ክበኣስ? ምስ መን ዓውዓው ክብል? ጽለል ከም ዘሎ ክርዶ። ዓውዓው እኮ ጽላለ እኳ እዩ። ሓቀይ ዓውዓው ጽላለ እኳ እዩ። እንድሕር ዘይመሊእኽናሉ እንታይ ደኣ እዩ ዝገብር? ምልስ እዩ፣ ምልስ እዩ። ስለዚ ኣፋ ብምንታይ ትኸፍት እዩ ዘሎ? ብጥበብ። ገለ በቃ ነቲ ዓውዓውሲ ገለ ጥበብ ገይራ ትዝን ምስ ኣበለሲ ይነፍስ። ኣለኹም ዶ ብድሕሪት? እቶም ብድሕሪት ዘይተመርዓኹም ትኸስቡ ኣለኹም መቸም። ኣምላኽ ይባርኩም። ቤት ሳላ ምንታይ ይህነጽ? ሳላ ቤት። ሕጂ ገዛ ክንሰርሕ ስቕ ኢልካ ስራሕ ገለ ገለ ኣይኮነን። እቶም መሃንዲሳት ፍልጠት የፍስሱሉ እዮም። ብጣዕሚ ፍልጠት እዩ ድፈሶ። ቤምቦ ዝበሃል ኣለዎም። ዓቐኑ ከይዘብል ከይጥወ እንዳረኣኻ፣ ሓደ ብሓደ እንዳረኣኻ፣ ሜትሮ ሒዝካ፣ ዝያዳ እንዳቆረጽካ፣ ዘየድሊ እንዳኣለኻ፣ ክንደይ ደየድሊ እንዳጓሓፍካ፣ ዝጠቅም እንዳምጻእኻ፣ ህንጻ ስቕ ኢሉ ይህነጽን እዩ። ንላዕሊ ክንደይ ክኸይድ ኢልካ ምስ ሓሰብካ፣ ንታሕቲ ኸ ክንደይ የውርድ ትብል። ምኽንያቱ ክትሃንጾ ከለኻ ክትሓስብ ክትብል ኣለካ። ሳላ ጥበብ እንታይ ይገብር? ሓዳርና ከዓኒ ይህነጽ። ሳላ ምስትውዓልከ ይጸንዕ። ገዛ ስቕ ኢልካ ክትሰርሖ ጥራሕ ኣይኮነን ዘለካ። መሰረት እንድሕር ዘይገርካሉ ገዛ ኸውን ክፈርስ እዩ። ስለዚ እንዳሃነጽካ ከለኻሲ እንታይ ከኣ ትሓስብ? ምጽንዑ ክጸንዕ ምእንቲ። ስለዚ ናይ ሓደ 50 ንላዕሊ ዝኸይድሲ ናይ ሓንቲ ናይ ክልተ ደርቢ ዝኾነት ገዛ እንድሕር ደኣ ኣብዚኣ ኩዒትካ እታ 100 ደርቢ ናበይ ክትረኽብ ጸንሓካ ኢኻ? ኣብቲ ገዛኻ በጺሓ ስጋብ ኣብቲ መሬት ደቂሳ ክትጸንሕ። ስለዚ ክጸንዕ ከኣ ይሓስብ። ጥራሕ ምህናጽ ኣይኮነን ዝሓስብ። እንታይ ከኣ ሓስብ? ምጽናዕ። ሓዳርና ክህነጽን ሓዳርና ክጸንዕን። ዝጸንዕ ሓዳር ከኣ ብሰብኣይ እዩ። ጥቕሲ ከንብብ እየ። ኣብቲ ሰብኣይ ከኣ እንታይ ክህሉ ኣለዎ? ጴጥሮስ እንታይ ኢለና ኣሎ? ኣብ ቀዳማይ ጴጥሮስ 3:7 ጥበብ ናይ ሰበይቲ ኢልናዮ ዶ? ቁጽሪ ክንደያ? እራይ። መን ኣሎ ደንብበለይ? 3:7 ኣይፀሓፍኳን። ኣቱም ኣሰብኡት ጸሎትኩም ምእንቲ ከይዕገት ከም ምስ ድኽምቲ ፍጥረት ከም ኣዋርስትኹምን ንጸጋ ህይወት ጌርኩም እናኽበርኩምወን ከምኡ ምስ ኣንስትኹም በእምሮ ንበሩ። ምስ ኣንስትኹም ብምንታይ ንበሩ ሰብኡት? እቶም ሰብኡት ጥራሕ በልዎ፣ በልዎ። ብምንታይ ንንበር? በእምሮ። ኣንስቲ ኸ ብምንታይ? ብጥበብ። ሓንሳብ በልዎ ኣንስቲ ብምንታይ? ብጥበብ። ሰብኡት ከ? በእምሮ። ስለዚ ኣብ ኣንስቲ ሓዳርና እንታይ ይገብር? ይህነጽ። ኣብ ሰብኣይ ከ እንታይ ይኸውን? ሓዳር ይጸንዕ። በእምሮ ንበሩ። ኣነ ናይ ጴጥሮስ ኣብዛ ምዕራፍ እዚኣ እንታይ ትገርመኒ መሲልኩም? ሓዳርኩም ሲ ኣብዚ ዓለም እዚ እኳ ይኹን እምበር ንስኻትኩም ሲ ንዘለኣለም ክትነብሩ ኢኹም። መዋርስቲ ንጸጋ ህይወት ኢኹም። ዋው፣ ደስ ኣይብልን? እስኻን ሰበይትኻን፣ ንስኽን ሰብኣይክን ሲ ጽባሕ ንግሆ እንታይ ወረስቲ ኢኹም? ሓደ ዓይነት ጸጋ ወረስቲ። ስለዚ ኣይንጓዳዳ፣ ኣብዚስ ኣይንጓዳዳ። ጎዲኤያስ ካብ ቤት ኣምላኽ ስጋብ ትርሕቕን ስጋብ ኣምላኽ ትሓድግን ኣይግበራ። እስኺ ኸዓ ከምኡ ንሰብኣይኪ ሓዝዮ ጽቡቕ ጌርኪ፣ ሰብኣይ ከዓ ንሰበይትኻ ሓዛ። ምኽንያቱ ንሳ እንታይ እያ? ንጸጋ ህይወት መዋርስቲ። በሉ እስኪ ሓንሳብ በሉ፣ ብኣፍኩም ይውፃእ። ንጸጋ ህይወት መዋርስቲ። ኣብዚ ምድሪ ሰብኣይን ሰበይትን ኢና። ኣብ ሰማይ ግን እንታይ ኢና? ሰብኣይን ሰበይትን የለን። ንጸጋ ህይወት ግን እንታይ ኢና? መዋርስቲ። ስለዚ እዚ ሓዳር እዚኣ ብምንታይ ትተሓዝ? ኣብ ኣንስቲ ብምንታይ ትመጽእ? ብጥበብ። ጥበብ እንታይ ይገብሮ ንሓዳር? ይሃንጾ። ኣብ ሰብኡት ምስ መጸ ኸ እንታይ ይመጽእ? ብእምሮ ንነብር። ብእምሮ ብምንባር ከ እንታይ ንገብር? ነቲ ሓዳር ነጽንዖ። ናይ ክልቴና ኸ ሓደ ነገር ክትቅጽል እያ ሳልሰይቲ። ሳላ ፍልጠት ከኣ ይብል ሽዑ። ሳላ ፍልጠት። ሕጂ ገዛ ሃኒጽካ ሃኒጽካ ሲ ኢንጂነር ሓወይ ኣብ ዘለኻ ኣብ መወዳእታ እቲ ገዛ ተሃኒጹ ጸኒዑ ኣብ መወዳእታ እንታይ እዩ ዝደሊ? እቲ ፊኒሽንግ ምስ ተገበረ ሲ ኣቑሑት ክቡር ነገር ይኣትዎ። ሓዳር ከምኡ እዩ። እንተ ደኣ ብእምሮ፣ እንተ ደኣ ብጥበብ ሃኒጽክንኦ፣ እንተ ደኣ ብእምሮ ኣጽኒዕናዮ፣ ኣቤት በረኸት ክመልኦ እዩ እቲ ገዛ። ሳላ ፍልጠት ክልቴና ኸ እንታይ ክመጽእ ኣብቲ ገዛ? በረኸት እዩ ድመጽእ። ፍቕሪ በረኸት እዩ ድውስኽ። ፍቕሪ እንታይ ይውስኽ? በረኸት እዩ ድውስኽ። ጽልኢ ኸ ዝነበርካ የማቕል፣ የጥፍእ፣ የጥፍእ። ስለዚ እንድሕር ደኣ ብጥበብ ተሃኒጹ ብእምሮ ጸኒዑ ኣብቲ ቤት እንታይ ኣሎ? ዋው፣ እንታይ ይብል? ኣብቲ ቤት እንታይ ድመልአ እዩ ድብሎ? እስከ ኣንብበለይ፣ መን ኣሎ ደውፅኦ? ኦኬ፣ ሳላ ፍልጠት እዩ ክቡርን ጽቡቕን ዘበለ ጥሪት ዝመልእ ኢሉ። ከተጥርዩ ኢኹም ሽዑ። ጥራሕ ብጥበብ ተመላለሱ፣ ጥራሕ ብእምሮ ተመላለሱ። ቤትኩም ክባረኽ እዩ። ኣሜን። ይኣኽለና መስለና፣ ሓቀ? ኣኺሉ እዩ ሰዓት። ኣምላኽ ይባረኽኩም። ተሲእና እስኪ ንጸሊ ሕጂ ኸዓ። ኣሜን። እኹል ወሲድና ኣለና። ክብሪ ንኣምላኽ ይኹን። እስኪ ኣብ ቅድሚ ኣምላኽ ንጸሊ፣ ከም ኣንስቲ ጸልያ፣ ከም ሰብኡት ከኣ ንጸሊ ኣብ ቅድሚ ኣምላኽ። ካብዚ ነገር እዚ ዝተረፈ ኣብ ልብና ዘይንገብሮ ዘለና፣ እቲ ከም ኣካል ምፍቃር፣ እቲ ከም ኣካል ምክንኻን ዘይንገብሮ እንተለና፣ ኣካሉ ሰብ ኣይጸልኦን እዩ ድብል ኣሎ። ሰበይትኻ ኣካልካ እያ እዩ ዝብል ዘሎ። እቲ ምእዛዝ ኣቢኽንኦ ዘለኽን ከኣ፣ ዋ፣ ርእስኽ እኳ እዩ፣ ብዘይ ርእሲ እሞ ከመይ ኢልካ ይንበር? እዚ ናይ ኣምላኽ ስርዓት እዩ። ናይ ኣምላኽ ስርዓት እዩ። ጸልዩ፣ እቶም ኣብ ሓዳር ዘይኣተኹም ከኣ እግዚኣብሔር ብሓዳር ክባርኸኩም። እቶም መንእሰያት ከኣ እግዚኣብሔር ብሓዳር ክባርኸኩም። ንስኹም ርእስኹም ኣዳልዉ፣ ርእሲ ኢኹም ከተፍቅሩ እናተኣዘዝኩም። ንኸተፍቅሩ ሲ ርእስኹም እናዳለኹም ጸልዩ። እተን ኣብ ሓዳር ዘይኣተኽን ንኣሽቱ ቆልዑት ከኣ ከምኡ። ስልጣን ክትህብኦ ነቲ ሰብኣይክን ተመሊስክን ክትእዘዝኦ ከኣ ጸልያ። ሃሌሉያ። ኩሉ ካብኡ እዩ። ኩሉ ብኡ እዩ። ኩሉ ከኣ ንዕኡ እዩ። ሃሌሉያ። ከምቲ ድደልየኒ ክኸውን ጎይታ ደግፈኒ፣ ኣብ ቅድሜኻ መጽእ ኣለኹ። እስኻ ኢኻ መምህረይ፣ ንስኻ ኢኻ በኹሪ ሓወይ። ንዓኻ እናረኣኹ፣ ንዓኻ እናመሰልኩ፣ ንዓኻ እናሰዓብኩ፣ ካባኻ እናተምሃርኩ ምእንቲ ክመላለስ፣ በኹረይ የሱስ ንስኻ ኢኻ። ከምቲ ንዓይ ዘፍቀርካኒ ከምኡ ገይረ ንሓዳረይ ከፍቅር። ወኣምላኽ ከምቲ እታ ማሕበር ትእዘዞ ከምኡ ምእዛዝ ክንክእል። ጎይታ ብቓልካ ስለ ዝተዛረብካና ክብሪ ንዓኻ ንበካ ኣሎና። እስኪ ጸልዩ ቅድሚ እግዚኣብሔር። ክንምለሶ ዘለና ነገር እውን እንተልዩ ምምላስ ይኹን። ዝጎደልናዮ እንተሎ ሎም መዓልቲ እናወሰንና ንጸሊ። እዚኣ እያ እታ መንገዲስ፣ እዚኣ እያ እታ ሓቂ፣ እዚኣ እያ እታ ክንፈልጣ ዘለና። ርእስን ኣካልን ኢኹም ኢለና። ከም ርእሲ ክንእዘዝ፣ ከም ኣካል ክንእዘዝ፣ ከም ርእሲ ክነፍቅር፣ ክንከናኸን፣ ክንሓሊ፣ ከም ኣካል ከዓ ክንእዘዝ፣ ብኩሉ ክንእዘዝ። ወኣምላኽ ሓዳር ነፍሲ ወከፍ ንስኻ ረኣዮ። ሎም መዓልቲ ብሓዳራትና ሕለፍ። ብዘይ ምእዛዝናን ብዘይ ምፍቃርናን ዝዓነወ ዝተበላሸወ ነገርን ኩሉ ንስኻ ሎም መዓልቲ ምጽጋን ይኹን። ኣብዚ ግራትካስ ጽቡቕ ዘርኢ ዶ ይዘርኣካን? እንታይ ደኣ ክርዳድ ካበይ መጺኡ ከም ተጻሕፈ? እቶም ሰብ ምስ ደቀሱ ጸላኢ መጺኡ ዘርአሉ ተጻሒፉ ኣሎ እሞ፣ ብሽም ኢየሱስ ክርስቶስ ብምኽንያት ምድቃስናን ብምኽንያት ዘይምእዛዝናን ምጽላእናን ጸላኢ ኣብ ቤትና ዝዘርኦ ሎም መዓልቲ ንምሕዎ ኣለና። ኣቦ ዘይተኸሎ ዘበለ ኩሉ ይምሖ። ካባኻ ዘይኮነ ዘበለ ኣይኹን። ብሽም ኢየሱስ ክርስቶስ እጽልይ ኣለኹ። ሎም መዓልቲ ኣቦ ዘይተኸሎ ይምሖ። ኣብ ማእከል ሓዳርና ዝተዘርአ ክርዳድ ሎም መዓልቲ ይለዓል ይምሖ። ብሽም ኢየሱስ ክርስቶስ ናብቲ ንስኻ ዝመደብካልናን ናብቲ ንስኻ ዝረኣኻልናን ከምቲ ክንዎ ዝበልካና ምዃን ተሳእነና ሎም መዓልቲ መንፈስ ቅዱስ እጽልይ ኣለኹ። ንነፍሲ ወከፍና ንስኻ ደግፈና። ሓዳርና ምእንቲ ክንሃንጽ ወእግዚኣብሔር ጥበብ ሃበና። ሓዳርና ምእንቲ ከነጽንዖ ወእግዚኣብሔር ምስ ኣንስትና ብእምሮ ክንነብር ደግፈና። ብጥበብ ክንነብር ተጀሚርና፣ ብእምሮ ክንነብር ተጀሚርና፣ ዝተሃንጸን ዝጸንዐን ቤት ስለ ዘለና ርካብ ናብ ቤትና ክመጽእ እዩ፣ በረኸት ናብ ቤትና ክመጽእ እዩ። ብሽም ኢየሱስ እጽልይ ኣለኹ። ንበረኸትና ዝተቃወመ ዘበለ ኩሉ ኣጋንንታዊ ሓሳብ ብሽም ኢየሱስ ንሰብር ኣሎና። ወኣምላኽ ከም ኣንስቲ እግዚኣብሔር ንዝሃብኦ ስልጣን መሊሰን ምእዛዝ ክኽእላ ደግፈን። ከም ርእሲ እውን ንሕና ወእግዚኣብሔር ኣንስትና ከነፍቅር፣ ክንሓሊ፣ ክንከናኸን፣ ከነኽብር ወእግዚኣብሔር ጸጋ ዘበለ ሂብካና ኣለኻ እዚ መዓልቲ እዚ እሞ ቃልካ ስሚዕኻና ኣለኻ እሞ ነመስግነካ ኣሎና። መንፈስ ናይዚ ቃል እዚ ይርከበና። ሓይሊ ናይዚ ቃል እዚ ይርከበና። ብሓይሊ ናይዚ ቃል እዚ ወእግዚኣብሔር ኣምላኸ ጸልማትና ይገፈፍ። ብሓይሊ ናይዚ ቃል እዚ እጽልይ ኣለኹ። በዚ ሰዓት እዚ ኣዒንትና ይከፈት። ክነግረና ከሎ ልብና ይነደና ዶ ኣይነበረን ተጻሒፉ ኣሎ። ኣንዲዱ ጥራሕ ዝተርፍ ደይኮነሲ ከለልይዎ ከዓ ኣዒንቶም ከፈተሎም ተጻሒፉ ኣሎ እሞ ሎም መዓልቲ ምኽፋት ኣዒንቲ ይኹን፣ ምኽፋት ኣዒንቲ ይኹን። በዚ ቃል እዚ ወእግዚኣብሔር ምኽፋት ኣዒንቲ ይኹን። ኣብ ሓዳር ኣዒንትና ዝተኸፈተ ክኸውን ንጽሊ ኣሎና። እቲ ንስኻ ብክርስቶስን ማሕበሩን መሲልካዮ ዘለኻ ምርድኡ ምእንቲ ክከኣለና ኣዒንቲ ነፍሲ ወከፍና ክፈት። ጎይታ ተመስገን። ክብሪ ኩሉ ንዓኻ ህብ ኣለኹ ብኢየሱስ ክርስቶስ ሽም። ንኽብሩ ድማ ኣሜን።